ኣብ ደደቢት ዝወልዓ ሽምዓ ጸላም ክቕንጥስ ሰላሊዓ። ኣብቲ ጽንኩር እዋን ሕሱም ግዜ ስኑ ነኺሱ ከይተከዘ። ሓሪኑ ኸደ ጸላእቱ ስገደ ኣበለ ዋይ ዋይ ኣርሓ ወያናይ። ሓሪኑ ኸደ ጸላእቱ ስገደ ኣበለ ዋይ ዋይ ኣርሓ ወያናይ። ኣይ ነይሩ ጉና ታሪኽ ናይ ጅግና ኣብቲ ወልድያ ሰሪሑ ቐያ ኣብ ደብረ ታቦር ዝወዓለ ይንበር ኣብቲ ናይ ኣምቦ ኣይክዝረቦ ኣዲስ ኣበባ ኣርሂ ጸበባ። ሰላም ተኸታተልቲ መደብና፣ ከመይ ቀኒኹም? ርሑስ ሓድሽ ዓመትን ርሑስ በዓል ልደትን ክገብረልኩም እናተመነና፣ ከም ወትሩ ንሎሚ ዓመት ከዓኒ ጀሚርናዮ ኣለና እቲ ናይ ሓባር ዘተ ምስ ኣያና ክቡር ጋዜጠኛ ዓብደልቃድር ሓምዳን። እንኳዕ ደሓን መጻኻ ኣያና ሓምዳን። መርሓባ ኣቶ ዮሴፍ፣ ይቐኒየለይ። ቀዳምነት ከምቲ ብጽሑፍ ኣቕሪብና ዝነበርና ዮሃና፣ ዝሓለፈ ክልተ ሰሙን ካብ 24 ዲሴምበር ጀሚርና ክሳብ ትማሊ ሰለስተ በዓላት ነይሩ። ሓንቲ ክሪስማስ ነይሩ፣ ድሕራ ኸዓ ሓድሽ ዓመት፣ ሕጂ ኸዓ ትማሊ ልደት ናይ ሓድሽ ዓመት ከዓ ናይ ተዋህዶ ኣብኡ ኣብዒልና ኣሎና። ሕጂ ሓንቲ ክብላ ዝደሊ ብዛዕባ ናይ ዮሃና ክትብል ከለኻ ኩሉ ዝከታተሎ ዘለኹ ኣብ ዲያስፖራ ኣብ ውሽጢ ሃገር ዝፍኖ ዘሎ ዮሃና ክትብል ከለኻ ማለት ሕጂ በዓል ልደት ክኸውን ከሎ ወይ ከዓ ክሪስማስ ክኸውን ከሎ ወይ ዒድ ኣል ኣድሓ ክኸውን ከሎ ንመላእ ህዝቢ ኤርትራ ኢኻ ማለት ዮሃና ትብሎ ዝግባእ። ሕጂ እዚኣ ጎዲላ ኣላ ኣብቲ ኣቀራርባ ናይ ገሊኦም እዚኦም መንእሰይ፣ ንኣመንቲ ክርስትና ይብሉ። ንሕና ሕጂ ኣነ ዳርጋ 73 ዓመት በፂሐ ኣለኹ። ናይ ንእስነተይ ክዝክር ከለኹ ፋሲካ ክኸውን ከሎ እንዳቦይ ኣርኣያ፣ እንዳቦይ ክፍለ ይዕድሙና ነይሮም። ኣብ ሓንቲ ቤት ትምህርቲ ስለ ዝነበርና ከም ናትና ጌርና ኢና ንወስዶ። ንሕጎስ፣ ክዳውንቲ ሓድሽ ንኽደን፣ ምስኦም ዒድ ክኸውን ከሎ ናባና እዮም ዝመፁ ዝነበሩ። ስለዚ ማለት ኩሉ ወላ እቲ ሆዮ ሆዮ ዝበሃል ነይሩ፣ ናይ ብዙሕ በዓላት ፈሊና ኣይንፈልጥን። ትሕጎስ ንስኻ እቲ ብጻይካ ወይ ምሳኻ ዝመሃር ዘሎ በዓል ከብዕል ከሎ ከም ናትካ ጌርካ ትሪኦ። ሕጂ እዚ ፓራሌል ገዘልሻፍት ይበሃል ብጀርመን። ኣብዚ ዝፈጥርዎ ዘለዉ እዚ ጌጋ እዩ። ሕጂ ኣነ ማለት እስላማይ ስለ ዝኾንኩ ብፋሲካ ኣይሕጎስን ማለት ኣይኮነን፣ ይሕጎስ። ስለዚ ናይ ብሓባር እዚ ማለት ዲቫይድ ኤንድ ሩሊንግ ዝበሃል ዘሎ ባህልና ኣይኮነን። እዚ ማለት ዳሕራይ ምስ ፖለቲክስ ዝመፀካ እዩ። ፈሊኻ ኣመሓድር ዝበሃል። ንሕና ሕጂ ኣብ ዲያስፖራ ንሃሉ፣ ኣብ ኤርትራ ንሃሉ፣ እዚ ኩሉ ፌስቲቫል፣ እዚ በዓላት ዝግበር ዘሎ ከም ናትና ጌርና ንሪኦ። እዚ ክትዕ ኣይድልዮን። ዋላ ቋንቋታት ሕጂ ከዓ ፍልይ ናይ ቋንቋታት የብልናን። ትግረ ትዛረብ፣ ትግርኛ ትዛረብ፣ ኩሉ ከም ናትካ ጌርካ ክትሪኦ ከለኻ እዚኣ ከም መእተዊ፣ ይቐኒየለይ። ኣነ ጽቡቕ ሓሳብ እዩ። ዋላ ኣነ ከማን ኣብቲ ዝዓበኹዎ ከባቢ ሲ፣ ኣብ ዒድ ክኸውን ከሎ በቃ ምስኦም ኢና ማዒዲን ንብል። ወላ ሓንቲ ፋሽሙ የብሉን። እሶም ከማን ኣብቲ ናህና በዓል ክኸውን ከሎ ምሳና እዩ። ወላ ዳሳት ከማን ክልተ ዳስ ዝትከለሉ ግዜ ነይሩ። እቶም ሙስሊሚን ነቶም ክርስትያን ናቶም ፋሽሙ ሓሪድካ ተብሎ። ወላ መርዓ ከማን ከምኡ እዩ። እታ ጽብቕቲ ሓሳብ እያ። እዛ ዝበልካያ ሲ ዮሃና ክንብል ከለና ዮሃና ንኣመንቲ ምስልምና፣ ንመላእ ዮሃና ህዝቢ። ንኣመንቲ ክርስትና ዝበሃል ሲ ተሪፉ ዮሃና ህዝቢ ኤርትራ ክበሃል ኣሎ። እሺ። ሽኩረን። እሞ ናይ ሎማዓንቲ መደብና ንጅምሮ ሎሚ ብዛዕባ እዚ ኣዘራራቢ ኮይኑ ዘሎ ጉዳይ ናይ ኤሪሳት እዩ። ኤሪሳት ሓንቲ ካብተን ኣብ ወፃኢ ዘለዋ ሲ ብቐዳማይ ደረጃ ትስራዕ ሚድያ ናይ ኤርትራውያን እያ። ማለት ሲ ብስሩዕ ተመሓዲራ ትኸይድ፣ ብቦርድን ብኣካየዲ ኣካል ተመሪሓ ትኸይድ። እሞ ከዓስ ኣብ ዓድና ከዓኒ ዳርጋ ኩሉ ሰብ ትፈልጣ እዩ ኣብ ከባቢና ማለት እዩ። ሕጂ እዛ ማዕከን ዜና እዚኣ ጸገማት ኣጋጢምዋ ኣሎ። ሕጂ እዚ ጸገማት እዚ ኣጋጢምዋ ዘሎ ከዓኒ ነዛ ሆርን ኦፍ ኣፍሪቃ ንዓና እውን ዳርጋ ተመሳሳሊ ኣጋጢሙና ነይሩ። ስለዚ ንሆርና ዘጋጠማ ሽግርን ንኤሪሳት ዘጋጠማን ጸገማታን ሲ ይመሳሰል ዶ? እዚኣ ኣገዳሲት ሕቶ እያ። ኣነ ብፅሑፍ ኣቕሪበ ነይረ፣ ግና እቲ ብፅሑፍ ዝቐርብ ድኽመት ኣሎ ማለት ኤርትራውያን ኣየንብቡን እዮም ኩሉ ሻብ። ስለዚ ማለት እዚ ንኤሪሳት ዘጓነፈ እኳ ብቃላት ክትገልፆ ኣይትኽእልን ኢኻ ማለት፣ እቲ ብጀርመን እንታይ ይበሃል ሃውስገማኽት ፕሮብሌም፣ ባዕልኻ እትፈጥሮ ፀገማት። እቲኦም ሕጂ ሓደ ፀገም ክፈጥር ከሎ ካብኡ ማለት ሕጂ ፍታሕ ክትፅበ የብልካን። ሓንቲ ዝገብራ ዝኽእል የመሓድሮ፣ እቲ ፀገም ንሱ ዝፈጠሮ እዚ ከመሓድሮ ይፍትን። እዚ ሕጂ ኣብ ኤሪሳት ንሪኦ ዘለና ካብኡ ገለ ሰባት ኣለዉ፣ ከምቲ ሕጂ ንስኻ ዝገለፅካዮ ኣብ ሆርን ኦፍ ኣፍሪካ ዘጋጠመና ንዓና እቲኣ ክንፈልጣ ዘሎና ሕጂ ደፊርና ክንዛረብ እንተኮይንና እቲ ስርዓት እኳ ኣብ ኩሉ ኣሎ፣ ኣብ ገዛኻ ኣሎ። ዋላ ሕጂ በዓልቲ ቤትካ ንስኻ ምሳ ፅቡቅ ሰበይቲ እያ ገለ ኢልካ፣ ንሳ ካልእ ርእይቶ እንተለዋ ንዓኻ ትሸጠካ እያ። እዚ ሲስቴም ናይ እንታይ ኢኻ ትብሎ ዝክተልዎ ዘለዉ ኣብ ሃገርና ሎሚ ናይቲ DDR ዝበሃል ናይ ኢስት ጀርመን። ናይ DDR። እቲ ኣርሻይቭ ከይደ ነይረ ሕጂ ቅድሚ 3 ዓመት ኣብ በርሊን እኳ ኣሎ። ኣብኡ ክትኣቱ ከለኻ ትነብዕ ኢኻ። እቲ ግፍዒ ናይ መንግስቲ ዘይኮነ እቲ ህዝቢ ነንሕድሕዱ ከመይ ይስሊ ነይሩ፣ ከመይ ማለት ሓደ ሰብኣያ ክሃድም ኩሉ ኣዳልዩ ንዓኣ ከፋንዎ ከሎ ንሳ ኣብቲ ፖሊስ ከይዳ ትነግሮ፣ ፅባሕ ፀገም ከይተምፅኡለይ ሰብኣይ ይሃድም ኣሎ፣ ይእሰር። ሕጂ ልክዕ እቲ ሲስቴም ንጥቀመሉ ዘለና ኣብ ራሻ ዘሎ፣ ኣብ ቻይና ዘሎ፣ ኣብ DDR ዘሎ ንሱ እዩ፣ ካልእ ኣይኮነን። እዚኣ ብዙሓት ሰብኣይ ሕጂ ተሽሙ ክገብሩ እዮም። ሕጂ ኣብቲ ናይ እዚ ዝበሃል ዘሎ ናይ ኣካየዲ ስራሕን ቦርድን ዝበሃል ዘሎ፣ ንሕና ሕጂ እዚኣ ሆርን ኦፍ ኣፍሪካ ዳርጋ ኣብ ወርሒ 3 33 ዓመት ጌርና ኣሎ ናብዚ ናይ ሜድያ። ኣካየዲ ስራሕ ክትብል ከለኻ እዚ ዲሬክተር እኳ እዩ። ከምዚ ሕጂ ናይ ሲመንስ ይኹን ናይ ኣብ ኣይሮፖርት ንስኻ ትሰርሓሉ ዘለኻ፣ እዚ እኳ ሓላፍነት ኩሉ 100 ካብ 100 ኣብ ርእሱ እዩ። እቲኦም ዳሕራይ ቦርድ ኣሎ። ፖለቲክ ናይቲ ክትካል ይሃንፁ። ፀገማት እንተሎ ማለት ይሕግዙኻ። ፋንድሬዝን እንተሎ ንሶም ማለት ብድሕሪት ኮይኖም ይሰርሑ። መዓልታዊ ስራሕ ዝሰርሕ እቲ ኣካየዲ ስራሕ እዩ። ኤዲተር ኢን ቺፍ ዝበሃል። ግን ንሕና እንታይ ጌርና? ኣነ ሓደ ካብቲኦም ኣብ መስረቲ ናይ ሆርን ኦፍ ኣፍሪካ ቅድሚ 33 ዓመት ዝነበርና፣ እቲኦም መስረቲ ምሳይ ኣምባሳደር ናይ ሶማል ነበር፣ ሓደ ምኩር ጋዜጠኛ ወዲ ሱዳን ነይሩ፣ ንሱ ከዓ ዲፕሎማሲ ነይሩ። ካልኦት ከዓ በዓል ኣሕመድ ሰመንተር ካብ ጀቡቲ። እዚኦም እኳ ሞራል ክህቡኻ ምሳኻ ኣባልነት ከም ሓለፍቲ ኮይኖም ሽሞም ይጥቀስ ዳ እምበር ኣብቲ ስራሕ የለዉ። ሕጂ ኣነ ቀደም እዚኣ ኤሪሳት ዓመታት ገድና ንስኻ ትፈልጥ መርገፂና ከዓ ንፁር እዩ ነይሩ። ኣብቲ ኤዲቶሪያል ጌጋታት ክህሉ ይኽእል እዩ። ከምቲ ንሕና ጌጋ ዘይገብር ሰብ የለን ኣብቲ ናቶም። እቲ ዝዕድምዎ ሰብ ይኹን እቲ ኣቀራርባ ናቶም ወይ ሓደ ንሱ ሕጂ እቲ ሆኖክ ሰብ ክዕድም ከሎ እቲ ካልእ ዝብሎ ናቱ ኣይኮነን። እሱ ጋሻ ዓዲሙ ንሱ ክፀርፍ ይኽእል፣ ክጋገ ይኽእል። ሕጂ እቲ ጌጋ ነቲ ንሆነት ክተልግበሉ ኣይትኽእል ኢና። ኣነ ሕጂ ኣብቲ ፅሑፍ ዘቕረብኮ ሕፅር ኣቢለ ክዛረብ እንተኮይነ ጌጋ ሓበሬታ ነይሩኒ ብዛዕባ ኤሪሳት። ሓደ ካብቲኦም ኣነ ዝነቕፎም ዝነበርኩ እቲ ናይ ኣካየዲ ስራሕ ናይ ኣሜሪካ ክዕድሙ ከለዉ እዚ ጌጋ እዩ። ንዕኦም ዘይኮነስ ንሆነክ ኣይነቐፅኩን። ነቲ ኣካየዲ ስራሕ ኣብ ኣሜሪካ ዘሎ እዚ ናይ ቬና ኮንቬንሽን ናይ ስምምዕ ናይ ዲፕሎማሲ ጥሒሱ ኢለ፣ ንምንታይ ንስኻ ከም ጋሻ ኣብቲ ሃገር ትሰርሓሉ ተመዲብካሉ ዘለኻ ኣብ ውሽጣዊ ጉዳያት ኣቲኻ ወይ ከዓ ነቲ ሃገር ከም ጋሻ ተቐቢሉካ ዘሎ ክትነቕፎ ክልኩል እዩ በቲ ኣገባብ። ከምኣ ኢለ። ግና ሓንቲ ሕጂ ዝበራህትለይ ኣነ ከዓ ይቕረታ ሓቲተ። እቲ ኣቀራርባ ናቶም ቨሪ ፕሮፌሽናል ነይሩ። ብፍላይ እቲ ሃኖክ ዘቕረቦ ፋክትስ እዩ ዝዛረብ ዝነበረ። ናይ ስምዒት ኣይኮነን፣ ሓንቲ ሕጂ ንዓይ ቁሩብ ከም ሓበረታ ዘይፈልጣ ዝነበርኩ፣ እዚ ወዲ እዚ ማለት ብተወፋይነት ዝሰርሕ ኢለ ኣይሓሰብኩን። ተኸፊሉ ዝሰርሕ ሓደ ኣሎ ከዓ ብፃይ ጋዜጠኛ ኣሕመድ ሸሪፍ ዝበሃል ኣብ ሚኒስትሪ ዜና ከሎ ፈልጦ፣ ብሓንሳብ ሰሪሕና ኢና። ተኸፊሉ ይሰርሕ ይመስለኒ ነይሩ። እዚ ብግምት እዩ፣ ከምቲ እቲ ተንብበካ እዩ። ወያነ ትምወሎም ኣላ፣ CIA ትምውሎ ገለ ዝበሃል እዚ ኩሉ ይፀልወካ እዩ ከም ሰብ። ኣነ ሕጂ ማለት ተጠንቂቀ፣ ጌጋ ሓበረታ ነይሩኒ። ስለዚ ማለት ንብፆተይ ኣብ ኤሪሳት ዘለዉ እዚ ኩሉ ሓደ ገለ ተጋሩ ይምውልዎም፣ ገለ ኣሜሪካ ትምውሎም፣ ገለ CIA ዝብል ዝነበረ ኣብቲ መግለፂ ንሱ ዝሃቦ ኣዕጋቢ እዩ ንዓይ። እንታይ ይገልፀልካ እዚ? እዚኦም ርክባት የብሎምን። ተምዊል ናይ ኣሜሪካ እንተትኸውን ኣሜሪካ ቀደም ጠጠው መበለቶም ማለት ኣሎ። ሓደ ክምውለካ ከሎ ንዓ እዚ ትገብሮ ዘለኻ ዕፀወ ምበለካ ነይሩ። ግና እቲ ክትዕ ሕጂ ወይ ከዓ እቲ ኣብ መንጎ ቦርድን ዘሎ እቲኦም ኣካየድቲ ስራሕ ዘሎ ኣብ መንጎ ኤሪትራውያን እዩ። መወላ ናቶም ከዓ ብዝርዝር ገሊፅዎ። እቲ እቶት ናይ ባዕሉ ዝገብሮ ቪድዮታት ናቱ እኳ እዩ። ክፅዕር ኣሎ ለይትን መዓልትን ቪድዮታት ይገብር ኣሎ። ኢንካም ኣሎ ከዓ ኣብ ዩቱብ ገለ ከባቢ 80,000 ዝኸውን ገለ መለ ኣይወሰዶን፣ ንዖም ይህብሎ። ነቲኣ ትካል ንክትሕይል ኢሉ ብተወፋይነት ካብ ጅብኡ ከዓ ይኸፍል ነይሩ ከምቲ ብፆቱ ዝመስከሩ። እቲኦም ካልኦት ከዓ ኩሉ ብተወፋይነት። እቲኦም ሕጂ ዋላ እቲ ሄኖክ ሕጂ እሩም ወዲ እዩ፣ መንእሰይ እዩ ከዓ፣ ኣነ ይፈልጦን እየ። ንሱ ዘይበላ ኣነ ክብላ እየ ሎሚ። እዚኦም ቦርድ ቫይረስ ኣለዎም፣ ልኡኻት እዮም። ኣነ ሕጂ ከም ዲፕሎማት ዝነበርኩ ፈልጥ እየ። እዚ ሕጂ መፂኡ ተመሳሲሉ ምሳኻ ከም ደላይ ፍልሒ ኮይኑ ገለ ፅቡቕ ጥዑም ዘረባ። እቲኣ ሕጂ ኣነ ኣይፈልጣን እየ፣ ኣቦ መንበር ዝነበረት እቲኣ ቀዳመይቲ ቃል ዝበለታ ፈሊጠ እንታወይቲ ከም ምዃኑ። ንህና ምስ በለት ኤርትራዊ ንህና ዝብል የለን። ኦኬ። እዚኣ ሕጂ ሓንትላ እዚ ዝብሎ ዘለኹ ሕጂ ንሱ ክገርሞም የብሉን። ንሕና ከዓ ዝተጋነፈና ሕጂ ስለ ንስኻ ዝገለፅካያ ቨሪ ኮሬክት ምሳና ዝነበሩ ኣብ ቦርድ ባዕለይ ዝመረፅኮም ናይ ክብሪ ፕሬሲደንት ናታ ፕሮፌሰር መሓመድ ሓሰን ኢትዮጵያዊ መበቀሉ ካብ ሶማል፣ ክልል ሶማል። ኢልያስ ኣማረ ፕሮፌሽናል ጋዜጠኛ እዩ። ስርሖም ይገብሩ ነይሮም። ግና ሕጂ መሓመድ በደዊ እዚኦም ሕጂ መፂኻ ንስኻ ተጋግዮም ገለ ኢልካ ስለ እቲ ስራሕ ዝገዙ ግና ፀቕጥታት ተገቢሩ ገይሮም ኣለዉ። እዚኣ ኣነ የኽብሮም እዮም። ንሶም ከዓ ብዛዕባ ሆርና ኔጋቲቭ ኣይተዛረቡን ክሳብ ሕጂ ማለት ይኣምኑ እዮም። ንሕና ፅቡቕ ኣብቲ መርገፂ ኢና ኣለና። ንምንታይ ከምኡ ገይሮም? እቲኦም ሕጂ ንዕኦም ምፍርራሕ ዘይኮነስ ከም ዘይሰርሑ ትገብሮም። ዋላ ኣብ ኤምባሲታት ዓዲሞሞም ገሊኦም ኣብቲ ኣኸባታት ናትና ንዛረቡ ኣሎ ከዓ ቪድዮታት። ንሰብ ከዓ ንሕና ቃለ መሕተት ዘግበርናዮ ዓዲሞም ንስኻ ትገብሮ ዘለኻ ጌጋ እዚኦም ናትና ኣይኮኑን፣ ንዓና ኣይምእዘኑናን ዝበሃል ብትግርኛ፣ ዘረባና ኣይሰምዑን እዮም። ናይ ውልቂ እዩ። እዚ ከዓ ሕጂ ሸተት ኢሉ ከም ድላይ ይዛረብ ኣሎ። ናይ ስምዒት ዘረባታት ሓምዳን ግደፍዎ ዝበልዎም ብዙሓት ኣሎ። ሕጂ ኣነ ኣብ ዝርዝር ኣይኣቱን፣ ግና ሓንቲ ሕጂ ንምንታይ እዚኣ ኣነ ሄኖክ ከምኡ ግበር ክብላ ኣይኽእልን እየ። መስራቲ ስለ ዝኾንኩ ናይ ታሪኻዊ ሓላፍነት እዚኦም ብፆተይ ኩሎም ሓሊፎም እዮም። በዓል ዶክተር ኣዳም ናይ ሶማል ኤምባሳዶር ነበር፣ ሓሰን ዓብዱልዋሃብ ኩሎም ሞይቶም። ኣነ ሕጂ ምስ ዓብደላ ሸሪፍ ዝበሃል ሓደ ወዲ ሱዳን ሓድሽ ከዓ ሕጂ ቦርድ መሪፅና ስለ ዘሎና፣ ግን ንስኻ መስራቲ ክትኸውን ከለኻ እቲ ኮድ ናይቲ ሆርን ኦፍ ኣፍሪካ ብኢድካ እዩ። ኣካውንት ንሕና ኣነ ኣካውንት ከፊተ ኣይፈልጥን። ምስ ሓንቲ ትካል ናይ ሴፍ ሆርን ኦፍ ኣፍሪካ ትበሃል ምስኣ ኮንትራት ገይርና። ንሶም ብሆርን ኦፍ ኣፍሪካ ፋንድሬዚንግ ይገብሩልካ። ብብላሽ ኣይገብሩልካ ናቶም ማለት፣ ሓደ ኣሎ ጀርመን ከዓ ቆፂርና ምሳና ነስርሑ ኣለና። ኩሉ እቲ ናይ ባንክ ስራሕ ናይ ገለመለ ንሕና ካብ ጁባና ከፊልና ብተወፋይነት ንሰርሕ። ኩሎም ቦርድ ሕጂ ከዓ እዚኣ ክትሓቶም ትኽእል ኢኻ፣ ይምስክሩ እዮም። ሓንቲ ኣላ ግና ኣነ ሕጂ ከም ሄኖክ ቦትኡ እንተዝኸውን ለይትን መዓልትን ይሰርሕ ኣሎ። ገንዘብ ከዓ ኩሉ እቶት ጥራይ ነዚኣ ትካል፣ እዚ ኣነ ሕጂ እንታይ መስለካ፣ ዋላ ሕጂ ንሶም መንእሰይ እዮም፣ ፕሮፌሽናል ከዓ ኣቀራርብኦም ማለት ብስለት ዘለዎ፣ ንመፃኢ ዝሓስቡ ሰባት እዮም። ግና እዚኣ ቃል እዚኣ፣ እዚኣ ናይ ህዝቢ እያ ምባል እዚ ግደፉ። ህዝቢ ሕጂ ከምዚኣ ኣስመራ ዘሎ ዝገብርዋ ዘሎ ጌጋት ኩላ ማይ የለን፣ ባፅዕ ዓንያ፣ ዓሰብ ዓንያ፣ ገለመለ እዚ፣ እቲ ኣብ መርሕነት ዘሎ ከምኡ ክብል ከሎ እቲ ሓላፍነት ማለት ናይዚ ሕጂ ጉድለታት ዘሎ ንህዝቢ ከሰኩም። ህዝቢ ኣብዚ ኣቱን እዚ ፕሮፌሽናል ትካል ናይ ቻሪቲ ማሕበር መስሪትካ ማንም ሰብ ክገብር ይኽእል እዩ። እቲ ሕጂ ዘሎ እቲ ፐርሶናሊቲ፣ ኣነ ሕጂ ሓንቲ ገሊፀያ ኣይፈልጥን፣ ሎሚ ግና ክገልፃ እየ። ኣብቲ ኣኸባ ናትና ኣሎ ከዓ ሒዘዮ ኣሎ። ሓሳብ ቀሪቡ ሕጂ ሽሙ ብዘይግድስ ኣስመራ ከይዱ ነይሩ። ኣብ ኣስመራ ከዓ ማለት መልኣኽቲ ሂቦም። እዚኦም ሕጂ በዓል ኣወል ስዒድ ገለመለ ትሪኦም ዘለኹም እዚኦም ቢዝነስ እዮም፣ ሸቀጥቲ እዮም። 10 ደቂቕ መደብ ገይሩልና ንሆርን ኦፍ ኣፍሪካ 500 ዶላር ክፈሉኒ ተባሂሉ። ካልኦት ከዓ እዚኦም ብድሕሪት ሕጂ ተወፋይነት ሃገራውያን ይከኣሎ ገለመለ ዝበሃል ዘሎ እዚኦም ኩሎም ክፈሉና ተባሂሉ። ዋ ኢለ እሞ ንሕና እዚኦም ክንኸፍል እንተኾነ እቲ ገንዘብ ንሕና ዝኣከብናዮ ከባቢ 20,000 ዝኸውን ካብ ህዝቢ መብፅዓ ኣቲና እዚኣ ሆርን ኦፍ ኣፍሪካ ኣብ ናይ ሳተላይት ክንሰቕላ ተኸታቲልካዮ ትኸውን። ያ። በዚ ንሕና ዘቕረብናዮ ሰብ ከፊሉና። ሕጂ ንስኻ እዚ ነቲ ህዝቢ ዝበልካዮ ከተግብሮ ኣለካ። ኣተግቢርናዮ ከዓ ሓንቲ ንሳ ኣላ። ካልእ ከዓ ባዕሉ እዚኦም ኤዲተር በዓል ኢልያስ ኣማሬ፣ በዓል በደዊ እዚኦም መራሕቲ ዝነበሩ እቲ እቶት ኣብ ሕሳብ ዝኸይድ እቲ ኮንትራክት ዝገበርና ምስኦም ከም እቲ ትካል ሰሙን ሰሙን ዋላ 5 ሳንቲም እንተኣትያ ቀዳሕ ይወስዱ። ይንበብ ከዓ ባዕሉ የንብቦ ነይሩ ኢልያስ ኣማሬ። ክንድዚ ገንዘብ ኣትዩ ኣሎ፣ ኣከለ ከምዚ ከፊሉ ኢልካ ብሳናቲም። ሕጂ ማለት እንተሓቲትካና እቲ ፋይል ኣሎ፣ ኣበይ ከይዱ እቲ ገንዘብ ክብል መሰሉ እዩ እቲ ዝኸፈለ ሰብ። ዘይከፈለ ከማን ክሓትት ኣለዎ። ሕጂ ኣነ እንታይ ምበልኩ ነይረ? እዚኣ ምስ መፀት እቲ ሓሳብ ዝነበረ ካበይ ኣምፂኦሞ ኣነ ኣይፈልጥን፣ ግና እቲ ሓሳብ ካብ ዓዲ ሒዞሞ ዝመፁ እዚኣ ሲ ኮመርሻል ክትኸውን ሆርን ኦፍ ኣፍሪካ። ኣነ ሕጂ 33 ዓመት ሰብ ይገርሞ እዩ። ሲኣይኤ ትኸፍሎ እያ፣ ጀርመን ትኸፍሎ እያ፣ ቤተክርስትያን ትኸፍሎ እያ ዝብሎ ይለፋለፉ ብዙሕ ኣሎ። ግና ሕጂ እቲ ኣብ መጨረሽታ ብዙሕ ክትብል ትኽእል ኢኻ፣ ግና the fact እቲ ሆኖክ ዘቕረቦ ንዓይ ኣዕጋቢ እዩ። ብሰናቲም ክንደይ እቶት ናታ፣ ክንደይ ፋንድሬዚንግ ገይሮም፣ ዳሕራይ ከዓ ንህዝቢ ከይዱ ኣብ ኣሜሪካ ኩሉ ኮለ ዳሕራይ ጸብጻብ የቕርቡ እኳ እዮም፣ ዓመት ዓመት ትርእዮ እኳ እዮም። ሕጂ ኣነ ንምንታይ ከምኡ ብል ኣለኹ? ውሳነ ክትወስድ ኣለካ። እዚ መርገፂና ኣይኮነን። ኣነ ሕጂ ንኣወል ስዒድ ይኹን ንኣከለ ይኹን ገለመለ እዚ ኩሉ ሕጂ ክቐርቡ ከለዉ ከም ቪዥን ናይ ሃገር ንሶም ማለት ሳልኦም ማለት እዚኣ ሃገር ጠጠው ኢላ ዝብል እዚኦም ገንዘብ ዳሕራይ ከዓ ናቱ ገይሩ። እዚኣ ገለላ ዌብሳይት ኣይፈልጥኩን ሪኢኻ ናቱ። እዚኣ ከዓ እቶት ከምቲኣ ኣነ ኣይፈልጥን፣ ኣነ ክንድዚ በፃሕቲ የብልናን፣ 22,000 ክንዲ 300 ኣብ ወርሒ ኣይመፅን። እቲ ወዲ ከዓ ሰራሕተኛ ዝያዳ ንኸፍሎ ኣሎና። እንታይ መስለካ፣ ንዓና ሕጂ ኣይተባኣስናን፣ ግና ምስ ረኣይዋ እዚኣ ኮመርሻል ክትኸውን ኣይትኽእልን እያ። ሕጂ ንሶም ንዕኦም ኣነ በዓል እልያስ ኣማረ ገለመለ፣ እዚኣ ከማን ከማይ እቲ መርገፂ ናቶም ምሳይ ጠጠው ኢሎም። እቲኦም ሰለስተ ከምኡ ዝበልናዮም ነፍሶም ስሒቦም። ሕጂ ማለት ንሕና ኣይተባኣስናን፣ ከምዚ ሕጂ ናይ ኤሪሳይት ኣይተጋነፈናን፣ እዚኣ ኣይትኸውንን እያ። ከምዚኣ ሕጂ ብርጌድ ንሓመዱ ኣይትኸውንን እያ ኢሎም እንዲዮም፣ ንሕና ከዓ እዚኣ ኣይትኸውንን እያ። ካልኣይቲ ከዓ ክውድኣልካ ዮሴፍ፣ ካልኣይቲ ከዓ ንሕና ፕሮፓጋንዳ ክንገብር ኣይንኽእል ኢና። ንኩሉ ክፉት ክኸውን ኣለዎ። ርእይቶኡ ክቐርብ መሰል ኣለዎ ምስ በልና፣ ኣነ ከዓ 45 መደባት ገይረ። ሕጂ ሓደ ክልተ ኣለዉ ይስክፉ። ዋዕ፣ እዚ ግዜኡ ኣይኮነን ሓምዳን። ኣብ ቦትኡ እቲ ኩሉ ትብሎ ዘለኻ ንሕና ንድግፎ ኢና፣ ሓቂ እዩ ኣሎ። ግና ግዜኡ ኣይኮነን። ኣነ ከዓ ኢለዮም፣ ግዜኡ ኣይኮነን ንዓኻ መንእሰይ እንተኾንካ ተርክበሉ ኢኻ። ኣነ ግና ሕጂ ክንድዚ ማለት ክነብር እየ ኢለ ኣይኣምንን። እቲ ዕድመ በፂሐዮ ዘለኹ ካብቲ ናትካ ካብ መንእሰይ ተለቂሕና ንነብር ኣለና ዳ እምበር ምሳይ ዝነበሩ ኩሎም ሓሊፎም እዮም። እዚኣ ኣይትኸውንን እያ። ሕጂ ኣነ ካብ ሆነግ ምዕዶ ክህቦ ኣይፈልጦን እየ። ካልእ ከዓ ኣብዚ ጉዳይ ናቶም ክኣቱ ኣይደልን እየ። ግና ክልተ ሓበሬታ ከታተል ስለ ዘለኹ፣ ሓደ ካብቲኦም ቦርዳ ሕጂ ሽሙ ክጠቅስ ኣይደልን። ኣብ ቃለ መሕተት ናቱ መልኣኽቲ ካብ ዓዲ ዝመፀና ዘሎ እዚኦም ብርጌድ ንሓመዱ እንታይ ኮይኖም? ከም ቀይዲ በቲኾም ዶ? ከምዚ ክቕፅሉ እንተኮይኖም ማለት ዓዲ ብዓይኖም ኣይርእይዋን። እዚ ሓደ ከምዚ መልኣኽቲ ካብ ኣስመራ ዝመፁ እንታዋይ እዩ? እዚ ቦርድ ክኸውን ዘይኮነስ ኣነ ዋላ ጥቆማ ኣይቀረብኩን ነይረ። እዚኣ ሕጂ ቁሩብ ማለት ንገሊኦም ስክፍታ ክትፈጥረሎም እያ። እዚ መልኣኽቲ ካብ ኣስመራ ይመፅእ ኣሎ። ከምዚ እዚኦም ሲ ተጋሩ እዮም፣ ሸተት ኢሎም ኣለዉ፣ ክእረሙ ኣለዎም ወይ ከዓ ክጠፍኡ ኣለዎም ገለ ዝብል። እዚ ሕጂ ከመይ ገይሩ ቦርድ ናይ ኣነ ሕጂ ሳብ ሕጂ ከም ዝሰማዕኩ ኣሎ ከዓ እቲ ቪድዮ ክሳብ ሕጂ ይኸይድ ኣሎ። ኣነ ሕጂ እንታይ በልኩ ነይረ፣ እዚ ሕጂ ቀይሩ ሽምኩም ገለመለ ዝበሃል ዘሎ እዚ ኩሉ ዘተ ፅቡቅ እዩ። እቲ ሲምፓቲ ዘሎ እቲ ህዝቢ ኩሉ ዘንብቦ ዘለኹ 90% ሕጂ ንዕኦም ይድግፍ ኣሎ። ንሳ ግና ሕጂ ከምዚ ተባኢሶም፣ ሕጂ ሆነክ مع السلامة እንተኢሉ፣ ዋላ እቲኦም ካልኦት ምስኡ ዝነበሩ እቲኦም ጋዜጠኛታት በዓል ኣሕመድ ሸሪፍ እቲኦም ዝረኣናዮም ማለት مع السلامة እንተኢሎም፣ ከመይ ክትቕፅል እያ እዚኣ? እዚኦም ሕጂ ኩሎም ንህና ገለ ትብል ዘላ እዚኣ ኩሉ ጋዜጠኛ ኣይኮነት ማለት ክቐትልዋ። እቲ መሰጅ ዝነበረ ከዓ ኣብ ሆርና ሕጂ መደምደምታ ናይቲ ዘረባ ናንዳ ኣነ ሕጂ ለይትን መዓልትን ይገርመካ ይኸውን። እንታይ ኣለዎ እዚ ወዲ እዚ? እንታይ መን እዩ ንዕኡ ዝደፋፍኦ ዘሎ ከምዚ ቅፅላ? ዓመትን ፈርቓን በይነ ኣለዉ ካልኦት ዝድግፉካ ገና ደፊሮም፣ ወፂኦም ከምዚ ከማይ ዘይዛረቡ ፀገማት ኣለዎም። እቲ ሓደ ካብቲ ፀገማት ናቶም ባዛቦርት ናይ ኤሪትርያ ስለ ዘለዎም፣ ከምቲ ሞኒካ ዝበለታ ኣዲኺ ክትርኢ ኣይትደልይን ዲኺ ገለ በለ ዝብሉ ኣለዉ፣ ይወጣወጡ ዓዶም ክኸዱ ገለ ቁሩብ ርክባት ስድርኦም ኣብኡ ዘለዉ መሳሪፍ ዝሰዱ፣ እዚ ኩሉ ከልኪልዎም። ሓንቲ ግና ክብላ ዝደሊ፣ ኣነ ከዓ ይቕሬታ ስለ ዝሓተትኩ ነቲ ንዕኦም ዘይኮነስ ነቲ ጌጋ መረዳእታ። ሓደ ሕጂ ክዕሪ እንተኮይኑ ብነፍሱ ክጅምር ኣለዎ። ኣነ ሕጂ ጌጋ ነይረ፣ ስለዚ ኣፖሎጃይዝ ይበሃል ብእንግሊዝ፣ ይቕሬታ ነቲ ጌጋታት ናተይ ክእርም ኣለኒ ኢለ እዚ ዘረባ ሎሚ ዘቕርቦ ዘለኹ ከዓ ካብ ልበይ ስለ ዝተዛረብኩ፣ ሆርን ኦፍ ኣፍሪካ፣ ዘይኮነት ብዙሓት ኣለዉ። ኣነ ከዓ ብድምር እቲኦም ሳብስክራይበርስ ናቶም ደጊመ ደጋጊመ እኳ 1,300,000 ኣለዉ ደገፍቲ ናይዚኦም ደለይቲ ፍትሒ። ዋላ ንሕና ምስኦም ብርእይቶ ብሓሳብ ኣይንሰማማዕ፣ ግና ሕጂ እቲ ተቃወምቲ ክትብል ከለኻ፣ ደለይቲ ፍትሒ ክትብል ከለኻ፣ ዋላ መርገፂታት ናቶም፣ ካልእ ይኹን፣ ግና there is a capacity። ሓደ ካብቲኦም ንስኻ ዝበልካ እዚኣ ኤሪሳት 152,000 ሳብስክራይበርስ እዚኦም ደቂ ገዛ እዮም። እቲ ሓደ 102,000 ተኸታተልቲ ዘለዎ ነቲ፣ ኣብ ኣስመራ ዘሎ ይኹን ወላ እዚኦም ኣብ ደገ ዘለዉ ደገፍቲ ኢና ዝብሉ ድቃስ ይኸልኡ። እዚኣ ክፈልጥ ኣለዎ። ንሕና ከዓ ሕጂ ክንድዚ ተኸታተልቲ፣ ኣሎና ኢልና ደፊርና ኣይንዛረብን ኢና። ግና ሓንቲ ዝበላ ኣብ መደምደምታ ካብ ሃገርና ሲ ሃዲምና ኢና፣ ሕጂ ካብ ኤሪሳት ኣይንሃድምን ኢና። ኣነ ከዓ ከምኣ ኢለ ካብቲ ስርዓት ከም ዲፕሎማት ስራሕ ገዲፈ ፈንፊነዮ ከይደ። ሕጂ ከዓ ማለት እንደገና ማለት፣ እዚኣ ሆርን ኦፍ ኣፍሪካ ካብኣ ክሃድም ኣይኮንኩን ኢለ እዚ እኳ እቲ መርገፂ ዘሎ። ሓንቲ፣ ቁሩብ እዚ ዘረባ እዚ ዘቕርቦ ዘለኹ ስምዒት ከይፈጥር ከዓ እንታይ ሓሲቡ ኣሎ ሕጂ ሲ ምስ ገለመለ ዝብል ዘሎ፣ ኤሪሳት በይና ዘይኮነስ ኩሎም እቲኦም ኣብ ዜና ዝነጥፉ ንዖም ዝኽልክሎም ወይ ከዓ ኣይትስርሑ ዝብሎም ዝኽእል ኣብቲ ሃገር ኣብ ኣሜሪካ እንደለዉ መንግስቲ ኣሜሪካ ትብሎም ንስኻ ሕጊ ጥሒስካ ጠጠው። ሕጂ እዚ ኩሉ out of the፣ እዚ ኩሉ ምፍርራሕ ዘሎ፣ ከምዚ ግበሩ፣ ከምዚ እንተዘይገበርኩም፣ ከም ሕጂ ከዓ በቲ ዝገልፅዎ ዝነበሩ ደብዳቤታት ፅባሕ ኣብ ስራሕካ እንተዘይመፀኻ ኣደስኪልከና ዝበሃል፣ እዚ ኩሉ፣ ኣብዚ ኣይሰርሕን። ኣነ ሕጂ ሓንቲ ኣብ መደምደምታ ክልተ ሻብ ደጊመ ኣለኹ እዚኣ። ሓላፊ ናይ ቦርድ ከምዚ ዘቕረብዎ ብፆትና ኣብቲ ናይ ኤሪሳት ክንድዚ ሓላፍነት ክህልዎ ኣይክእልን። እቲ ማለት ሕጂ ናይ ማሕበር ክትምስርት ከለኻ እቲ ቦርድ ማለት ሸውዓተ ይኹን ሽዱሽተ ይኹን ኣውት ከምዚ ዓብዪ ውሳነ ክትወስድ እንተኾንካ እቲኦም ኣባላትካ ኩሎም 100 ይኹኑ 300 እዚኦም ገንዘብ ዝኸፍሉካ ዘለዉ ንዕኦም ኩሎም ማለት ኣኪብካ እቲ ውሳነ ድሕሪ ይውስን። እዚ ሕጂ ዝግበር ዘሎ ዝሰማዕናዮ ካብተን እዚ ምስ ሕጊ ኣይኸይድን። ዋላ እቲኦም ኩሎም ሕጂ ጠበቃታት ይኹኑ ዋላ ሎየርስ ይኹኑ ንሕና ናይ ተመክሮ ናይ 30 ዓመት ኣብዚ ስለ ዘሎና ሓደ ሰብ በይኑ ዝውስን የለን። ሓንቲ ኣብ ሆኖክ ዋላ እቲኦም ብፆቱ ዘኽበርኳ እቲ ውሳነ ሕጂ ንሱ ዝወስዶ ዘሎ ናይ በይኑ ኣይኮነን። እቲኦም ብፆቱ ኣይረስዖምን። ኣነ ኣካየዲ ስራሕ እየ ገለ ምበሎ ነይሩ። ግና ነፍሱ ብትሕትና ኩሉ እቲ ዝዛረቦ ዝነበረ ከዓ ምስ ኣኽብሮ ነቲኦም ምስኡ ዝሰርሑ ዝነበሩ ክሳብ ሕጂ ተማእዚዙ እዩ ዝሰርሕ ዘሎ። እዚኣ ሕጂ ኣነ ናይ ሆርን ኦፍ ኣፍሪካ ዮሴፍ፣ ብዙሓት ኣለዉ፣ ምስጢር ኣለዎ፣ ገለ ኣለዎ፣ ገለ። ንሕና ሕጂ ካብ ጅባና እዚ ኩሉ ኣነ ምሳኻ ንስኻ ክሳብ ሰዓት 5 ትሰርሕ ነርካ መፂኻ ብተወፋይነት ትሰርሖ ዘለኻ ኣሚንካ ትሰርሖ ስራሕ እዩ። እዚኦም ከዓ በቲ ዝረኣኽዎ በቲ ንሶም ዘቕርብዎ መደረ ክብሪ ይግብኦም። ወዲእ ኣለኹ እዚኣ። ኦኬ። እወ፣ ፅቡቅ። ናይ ግድን እዚ ሓጎስ ጎጥ እዚ ንሕና ሓሊፍናያ ስለ ዝኾንናስ ዋላ ሓንቲ ፀገም ኣይኮነን። እዚ እውን ክሓልፍ እዩ፣ ዘይሓልፍ ኣይኮነን። እንታይ ዘሎ ጥራሕ እቲ ኣሰራርሓ፣ ንኣብነት ኣነ ከም ዝሰማዕኩ እንድሕር ኮይኑ፣ እቶም ኣካየድቲ ኣካል 21 ካብቶም 21 እቶም 20 ሲ፣ ነቲ ታሽሙ ኣይተቐበልዎን፣ ነፂጎሞ እዮም። ሕጂ፣ ኣብ ከምዚ ደረጃ እንድሕር ኣሎ፣ ፅቡቅ እዩ። ማለት ሲ፣ ናይ ምድሓን ተኽእሎታት ኣሎ ማለት እዩ። ህዝቢ ከዓ ከምዚ ንሪኦ ዘለና ከዓኒ፣ ኣብ ጎኒ ኣካየዳ ኣካል እዩ ዘሎ፣ እምበር ኣብ ጎኒ እቲ ቦርድ የለን። ነቲ ቦርድ እዩ ዝነቅፍ ዘሎ ዝበዝሕ ህዝቢ። ብሓፈሻ ክንሪኦ እንድሕር ደሊና ግን፣ እንታይ እዩ እቲ ጥቕሙ ናይዚ ሜድያ እንድሕር ኢልና፣ እቲ ፀገም ፀኒሑ ዝፀንሐ ኣባና ኣብ ውሽጢ ኤርትራውያን ዝተፈላለየ ርእይቶ ዘለዎ ናይ ሜድያ ትካላት ዘይምንባር እዩ። ጥራሕ ሓደ ዓይነት፣ ኩሉ ሓደ ክኸውን ኣለዎ። ዋላ ሕጂ ኣብዚ ናይ ዩቲዩብ እንድሕር ኣስተብሂልናሉ፣ ዳርጋ ዝበዝሑ ሓንቲ ዓይነት ሰብ። ሕጂ እዚታት እዩ፣ ፀገም ናይቲ ህዝቢ ኮይኑ። ሕጂ እቲ ህዝቢ ከማ ንበዓል ተመክሮ ስለ ዘይፀንሖ፣ ቀልጢፉ ኣብቲ ስምዒታዊ ወይ ድማ ኣብቲ ርእሱ፣ ታሽሙ ኮይንዎ ዝፀንሐ፣ ተቐቢልዎ ዝፀንሐ ርእሱ ኣብ ከምኡ ጥራሕ እዩ፣ ዘድህብ። ስለዚ፣ በዛ ኣጋጣሚ ነቲ፣ ኤሪሳት ናይ፣ ማለት፣ ኩሎም ዓቕሚ ኣዳም ዝሓለፉ ሰባት ስለ ዝኾኑ ኮፍ ኢሎም ተረዳዲኦም ነቲ ዘሎ ሽግር፣ ፈቲሖም ኣብቲ ዝነበርዎ መገዶም ንክምለሱ። ምክንያቱ እቲ ኣትሊስት ነታ፣ ንኤሪ ቲቪ እኳ ኣይንብልን፣ ኤሪ ቲቪ እቲ ክሳዕ ክንደኦም ዝኣክል ስፍሓት ዘለዎ መደባት የብላን። ምክንያቱ ናይ ኤሪሳት እንድሕር ርኢኻዮ ብጣዕሚ ሰፊሕ እዩ እቲ መደባቶም። ብዙሕ ከዓኒ፣ ኣብ ኤርትራ ብዙሕ ፅልዋ ዘሕደረት ሜድያ ስለ ዝኾነት እንተቐፀለሲ ሕማቕ ኣይኮነን እሞ፣ ኩሎም ኣብ ልቦም ተመሊሶም፣ ክዕርይዎ ተስፋ ንገብር ማለት እዩ። ቀፂለ ዘቕርበልካ ታሽሙ ሕቶ ብዛዕባ ሕሜት እዩ። ብዛዕባ ዳዕመ ሰሪዕ። እወ። ሕጂ እዚ ሰብ እዚ፣ ኣባጋግስኡ ከመይ፣ እንታይ ኣበጊስዎ ናብዚ? ምክንያቱ ሕጂ ዳርጋ ዝበዝሕ ተዓዊቱ እዩ ዘሎ እታ ሃገር። ናብ ከምኡ ከብፅሖ ዝኸኣለስ እንታይ እዩ? ቀንዲ ሕመረት ናይዛ ሕቶ እዚኣ ከዓኒ፣ ስለምንታይ ከ ንሕሜቲ ምስዚ ናይ ብርጌድ ንሓመዱ ዝመስረተ ሓደ ካብቶም ዝመስረቱ ጆን ብላክ፣ ምስቲ ጀነራል ተመሳስሎሲ እንታይ? ቀዳማይ ነገር እንታይ መስለካ፣ እቲ ኣብኣ ኣብዚኣ ሕቶ መልሲ ከይሃብኮ፣ እቲ ሓሶት ኩሉ ሻብ፣ ዕምረል ክዝብ ቀሲር ይበሃል። ዕድመ ናይ ሓሶት ኩሉ ሻብ፣ ሓፂር እዩ። ሓሚደቲ ቀዳማይ ነገር ኣገልጋል ምስቲ ስርዓት ናይ መን ኣልበሺር የገልግል ነይሩ። እዚ ሕጂ ጆን ብላክ ዝበልካዮ ንሱ ከዓ ኣብ ስርዓት ኣብቲ ኣገልግሎት ነይሩ። ድሕራይ ከዓ ኣብቲ ሚሊተሪ እቲ ማለት ፓራሌል ከም፣ እቲ ኣይተማሃረን። ጆን ክራንካ ኩሉ ሻብ ባዕሉ ይብል ትምህርቲ ክንድዚ ኣይቀሰመን ማለት ኣብቲ ዕድሚኡ ኣብ ዕስክርና ገለ ኣሕሊፍዎ። ሓንቲ ዘስተበልኩላ ሓሚደቲ ቃላቱ ሕጂ ብዓረብ ትከታተል ሕጂ እትሪኦ ዘለኻ ዓመትን፣ ኖ፣ 8 ወርሒ ገይሩ። እቲኣ ናይ ዳዕመ ሰሪዕ ምስቲ ናይ ሓይልታት ናይ ሱዳን ክገጥም ከሎ ወርሒ 4 2022 ነይሩ። ድሕሪ ክልተ ሰሙን ሞይቱ ኢሎም ቀቲልናዮ። እቲ ኦፐሬሽን ናቱ እግሩ ተበዘ፣ ሓንጎሉ ከምዚ ኮይኑ ገለ መለ፣ ዳሕራይ ከዓ ቀብሪ ገይሮምሉ ከምዚ ናይ ኣርቲፊሻል፣ ኣልዓቂድ ገለ ኢሎም። ሕጂ እንታይ መስለካ፣ እቲ ስርዓት ኩሉ እቲ ዝዝውትሮ ዝነበረ ናይ ሓሶት፣ ተዓዊትና ዶ ጌና ዶ፣ ከርቱም ተታሒዛ፣ 70% ካብቲ መሬት ናይ ሱዳን ሒዞሞ እዚኦም። መን እዮም እዚኦም ኢልካ ክትሓትት ከለኻ፣ እዚኦም ማለት ካብ 1954 ማርጂናላይዝ ዝኾኑ ማለት ተገሊሎም ዝነበሩ ማለት ሰብ ሓቲቱሎም ኣይፈልጥን። ዳርፎር ይብሉ ኣለዉ ደኣ እምበር ኩላ፣ ዋላ ሕጂ ኣብ ምዕራብ ይኹን ኣብ ምብራቕ ይኹን ኣብ ኩሉ፣ ዋላ ኣብቲ ሴንትራል ዘሎ ኩሉ ሰብ ኣብኡ ተገሊሉ እዩ። ውሱናት ሰባት ከምዚ ዓይነት ናይ ሰልፊ ንብሎ ዘለና ሕጂ ኣብ ዓድና ኩሉ ሻብ ንሕና ህግደፍ ህግደፍ ንብል፣ ካብኡ ካልእ ህግደፍ ነይሮም ናቶም ኣልጀብሃ ኣልእስላምያ ትበሃል። ኢማጂን ሓደ ልዕሊ 45 ዓመት ወይ 50 ዓመት ንሱ ዘይኮነስ ኣቦኡ ብዛንታ ከምዚ ብኣውያት ብሕማም ብስቅያት ብምእሳር ገለመለ ዘዕበዮ እንታይ ትጽበ? ዋላ ሕጂ ጀነራል ግበሮ፣ ዋላ ኣብቲ ሓይሊ፣ እንታይ ኣሎ፣ ትመሳሰል ክሳብ ማለት ኣብቲ ሕጂ እዚ ኩሉ ዝብሎ ዝነበረ፣ ትሬኒንግ ክቐስም፣ ሓይሊ ንክረክብ፣ ወዲኦም ደቂ ከባቢኡ ከዓ ኩሎም ኣእትይዎም እንድዩ። ኣብቲ ሕጂ ሎሚ 150,000 ዓጢቖም ዘለዉ ምስ ዳዕመ ሰሪዕ ንሶም። ካልእ ከዓ ሕጂ ናተይ ዘይኮነስ ኣብቲ ዝከታተሎ ዘለኹ ማዕከናት ዜና ኣልጀዚራ፣ ስካይ ኒውስ ናይ ኢሜራት፣ እዚኦም መዓልታዊ ኢንተርቪው የግብሩ ነይሮም። ኤምባሳዶር ናይ ሱዳን ኣብ ሊብያ ዘሎ፣ ማሕላ ወላሂ ኢሉካ፣ እዚኣ ብዓረብ ሞይቱ። ርግፀኛ ዲኻ ኢሉ፣ ኣነ ይብለካ ኣለኹ ሞይቱ፣ ብኩሉ እቲ ዘሎኒ ብወደይ ብደቀይ ብገለ የምሕለልካ ኢሉ። ሕጂ ሓሚደቲ ምስ ተራእየ ኣብ ኡጋንዳ ምስ መፀ ብስእሊ እኳ እዮም ወፂኦም። እቲ ኣብዩ እቲ መን ኢኻ ትብሎ ናይ ፕረሲደንት፣ ምስኡ ብቪድዮ ክሰኣል ኣይደለየን መስለኒ፣ ሙሰቪኒ ኢሎም። እዚ ስእሊ ናይ ቀደም እዩ። ኢትዮጵያ ምስ ኸደ ካብ ነፋሪት ክወርድ ከሎ፣ ኖ፣ ንሱ ኣይኮነ፣ ሮቦት ማለት እዚ ንዕኡ ዝመስል እዩ ኢሎም። ቃል ዳሕራይ ፕሬስ ኮንፈረንስ ክገብር ከሎ ብቃሉ ሓሚደቲ ኩሉ ሰብ ይፈልጦ፣ ዛረብ እንድዩ ነይሩ። እወ ንሱ እዩ ግና ኢሉካ እዝኑ ነዋሕ እያ፣ እግሩ ሓፃር እያ ክብሉ ጀሚሩ። ትማሊ ከዓ እቲ መኸነይታ እንዳሞተት መፅያ። እወ፣ ትማሊ ከዓ እቲ ወዲ ዝብሎ ዝነበረ፣ ቅድሚ ወርሒ ዶ ወላ ክልተ ወርሒ መፀዋዕታ ሳውዲ ኣረቢያ ምስ ኣሜሪካ ኮይኖም ናይ ሰላም ኣኸባ ንክገብሩሎም ዳዕመ ሰሪዕ ተቐቢልና ኢሎም። እቲ ኣልቡርሃን ከዓ ተቐቢልና። ነቲኣ መዓልቲ ክኸዱላ ንጅዳ ተወሲና ዝነበረት ሓሚደቲ እንታይ ኢሉ? ኣነ ምስ ኣልቡርሃን ከም ፕረሲደንት ኮፍ ክብል ኣይኽእልን እየ፣ ከም ሓላፊ ናይ ስታፍ ናይ ሚሊተሪ። ኣነ ብሓላፊ ዳዕመ ሰሪዕ፣ ንሱ ከዓ ናይ ኣልጀሽ ሱዳን እቲ ሓለፍቲ ከምኡ። እዚኣ እኳ እያ። እዚ ከዓ ኢሉ ኣነ ፕረሲደንት ናይ ሱዳን እየ ኢሉ። ኣይኮንካን ኢሉ፣ ኣይተመረፅካን፣ ንሕና ከዓ ከምኡ ዝበሃል የለን። ስለ ዝፈሸለት ሕጂ ንሶም ምኽንያት ኢሎም ስለ ዝሞተ ክመፅእ ኣይኽእልን እዩ። ትሕቲ ትማሊ ሎሚ ብዓረብ ሰምዓ ነይረ፣ ኣብ ካይሮ ኮይኑ ሓደ ጋዜጠኛ ኣሎ፣ ሰራሕተኛ ናቶም እዩ። እዚኣ ከሊፋ። ሕጂ ኸ ናይ ጀቡቲ ባዕሉ ከይዱ ንጀቡቲ፣ ኣብ ሳውዝ ኣፍሪካ ከይዱ፣ ኣብ ሩዋንዳ ከይዱ፣ ኣብ ኩሉ ይዘውር ኣሎ። ሕጂ ዘረባ ጠፊኡ። ያኒ እንታይ መስለካ እዚ ትብሎ ዝነበርካ? እወ፣ ኖ፣ ኖ፣ ሕጂ ንሱ ይዘውር፣ ዋላ ሕሳቦ ንምንታይ ንሱ ሕጂ 70% ኣብ ኣልጀዚራ ይኹን ኣብ መደኒ ይኹን፣ ኢሉ ባር ሱዳን ክንበፅሕ፣ ሰዓታት እዩ ዝወስደልና። ግና ንሕና ነቲ ህዝቢ ክነሰንብዶ ኣይንደልን ኢና። ብሰላም ክንኸፍቶ ንፍትነ። እዚኦም ከሲሮም ኢሉካ የለን። ሕጂ ቦታ የብሎምን። ግና ንሕና ደቂ ሃገር ስለ ዝኾኑ ምስኦም ከፍ ክንብል፣ እቲ ሓድሽ ኣርሚ ክፍጠር ኣለዎ። ብሰላም ክንነብር እንተኾንና ማዕረ ሓደ ልዕሊ ሓደ ክኸውን የብሉን። ክሳብ ሕጂ ዘረባ ናቱ ንሱ ኣሎ። ሕጂ ናይ እዚኣ ንምንታይ ከምኡ ኢልካ ኢልካኒ ሓቲትካኒ ኣለዋ። ሎሚ ዶ ዋላ ትማሊ ቃለ መሕተት ምስ ጆን ብላንክ፣ ጆን ብላንክ ሓደ ኣሎ ጆ ገለ ዝበሃል ጆ ስቱድዮ ምስኡ ገብር ነይሩ። ሕጂ እቲ ቀራርባ ናይ ጆን ብላንክ ዋላ ምሁር ኣይኹን ዋላ ሕጂ እቲ ዘረባ ከም ዝጥዕሞ እዩ ዘቕርቦ። እዚ ሓፋሽ እዩ። ብዛዕባ ሓድነት መንነት ይዛረብ ነይሩ። እቲ ሓደ ንሕና ምስ ተጋሩ ሓደ ኢና፣ ቋንቋና ሓደ፣ ባህልና፣ እዚኣ ሲ ንዓይ ኢሉ ፀቕጢ ትገብረለይ ኢሉካ። እዚ መለኻቶ ጆን ብላክ ንሕና ኤርትራውያን ኢና። ንሶም እወ ምስኦም ዘራኽብ ብዙሕ ኣሎና፣ ግና እዚኣ ኤርትራውነት ካልኣይቲ ከዓ ኢልዎ ንስኻ ኩሉ ሻብ ነዚኦም ተወፂዖም ዘለዉ ኣብ ትግራይ ገንዘብ ትእክበሎም፣ ንኣደ ትግራወይቲ ትሓልየላ ገለመለ፣ ኣዴኻ ኸ ኣብ ኤርትራ ነድኻ ረሲዕኻ ነቲ ካሊእ። ሕጂ እዚ እንታይ የርእየካ? ሓደ ብሓደ ዘረብኡ ሲ ብዓረብ ትሰምዕ እንተኾንካ ናይ መን ኢኻ ትብሎ ዳዕመ ሰሪዕ ልክዕ ከምኡ እዩ። ንሶም ኣብ ምንታይ ኣብቲ ናይ ዳርፎር እዚ ቀቢላ ናቱ ከምዚያ ሽሻ ድዩ ገለ እናበሉ ከምዚ ሕጂ ንሕና ተጋሩ ንብሎም ዝብልዎም ዘለዉ ንሱ ከዓ እንታይ ይምልሰሎም? ኖ ንመዓረ ኢና። ነቲኦም ደቂ ዳርፎር ኢልዎም ንሕና ብጀካ እዚኦም ኣሕዋትና ክንነብር ኣይንኽእልን ኢና። ምትሻድ ከምቲ ሕጂ ጆን ፍላን ብዙሕ ዘራኽብ ኣሎና፣ ምስኦም ማለት ተሓዊስና ንኸውን ኢና፣ ግና ንሶም ሃገሮም ንሕና ሃገርና። ልክዕ ሕጂ እቲ ፓራለል ክትሪኦ ከለኻ ኣነ እዚ ከምዚ ናይ ሓላፊ ናይ ዳዕመ ሰሪዕ እየ ዝቆፅሮ። ትመፅእ ዘላ ሕጂ ከዓ እዚ ኩሉ እብኒ ምድርባይ ገለመለ ገዲፍና፣ እዚኦም እኳ እዮም ፅባሕ ንቕ ዘይብል። ሕጂ ንሓደ ንጆን ብላክ ትግራዋይ ዝብሎ እንተሎ ኣነ ማለት እዚ ኣይገድፎን እዩ። ካብዚ ኣርባዕተ ጥይት ዝኩሉ ሕጂ ዘቕርቦ ዘሎ ዘረባ ኣነ ዋላ ሕጂ ምስ ብፆቱ ይበኣስ ኣሎ። ኣውራጅነት ዝበሃል፣ ዓላውነት፣ ቋንቋ ዝበሃል፣ እዚ ትግራይ ትግርኛ ገለመለ ኣይቅበሎን እናበለ ዓው ኢሉ ይዛረብ ኣሎ። ሕጂ እዚ ማለት ንዓይ ሓሚደቲ ናይ ኤርትራ እዩ። እዚኣ ቁሩብ ሕጂ ገሊኦም ኣታ እዚ ገዚኦም ሕጂ ኖ ኖ ክውዳእልካ እሞ ሕጂ ገዚኦሞ ኣለዉ ትግራይ ክብሉ ኣይኽእሉን እዮም። ሕጂ እንታይ መንነት ናይ ትግራይ ዝኸበረ ስለ ዝበልዎ ወላ ትግራዋይ እንተ ኢሎም ፀገም ኣይክህሉን። ክንመፃ ኢና፣ ሕቶ ሒዝና ኣለና። እወ ፅቡቕ እዩ። ከም ታሽሙ እንተ ደኣ ሓደ ቃልሲ ክተበግስ እንድሕር ኮይንካ ብሕልፊ ኣብ ከም ሃገርና ኤርትራ ዝኣመሰለ ሃገራት ሲ ናይ ብዙሓት ብሄራት ሃገር እያ። ናይ ሃይማኖታት ከማን ክልተ ጥራሕ ኣይኮነን፣ ካልእ እውን ኣሎ። ሕጂ ንኩሉ ሲ ክተኽብሮ እዩ ዘለካ። ንኩሉ ኣኽቢርካ ከም ሓንቲ መኣዲ ከም ሓንቲ ስድራ ኮይንካ ኢኻ ክትቃለስን ክትነብርን ዘለካ። ምስ ጎረባብቲ ሃገር ብኩሉ እየ ዘሰማማዓና ኣሎ። ንሕና ሲ ከም ሃብቲ ክንወስዶ እዩ ዝግባኣና። እዚ ጸጋ እዩ። ምክንያቱ ብሸነኽ ምብራቕ ዘለዉ ኣብ ሱዳን ዘለዉ ኣሕዋትና ኤርትራውያን እዮም መብዛሕትኦም። ብሸነኽ ትግራይ ዘለዉ ኣሕዋትና እዮም ንሶም። ብናይ ኩናማ ወገን ኣለዉ፣ ብናይ ዓፋር ኣለዉ፣ ከምኡ ብናይ የመን። እዚ ሲ ከም ሃብቲ ክትወስዶ እዩ ዝግባኣ እዛ ሃገር እዚኣ። ከም መባኣሲ ክውሰድ የብሉን። እዚ ከዓ ክኸውን ዘለዎ ግን ቀዳምነት እቲ ናይ ውሽጥኻ እዩ ወሳኒ። ናይ ውሽጥኻ ሓድነት ብዘይ ተንኮል ክሰፍሕ ክኽእል ኣለዎ። ስለዚ ፅቡቕ ርእይቶ እዩ ዘለካ። ሰማማዓ ንኾና ዘናትካ ሓሳብ። ቀፃሊ ንኸይድ ኣብዚ ናይ ዝሓለፈ ዓመት ዝገበርናዮ ቃለ ምልልሳት እዩ። ኣብኡ ሓደ እዋን እንታይ ኢልካ ነርካ? ከም መዘኻኸሪ ዝኸውን ብዛዕባ እዚ ሕጂ ክንዛረባ ዝፀናሕና ነዚ ንብርጌድ ንሓመዱስ ብዙሕ ተኻቲዕካሉ ኢኻ። ተጋሩ እዮም ምስ በልዎ ብጣዕሚ ኣምሪርካ ተዛሪብካ ነርካ። እዚኦም ኤርትራውያን ንኤርትራ ዋጋ ዝኸፈሉ ሰባት እዮም። እዞም ከምኡ ትብሉ ዘለኹም ከ መን ኢኹም ንባዕልኹም ዝብል ሕቶታት ከማን ኣቕሪብካሎም ነርካ። ሕጂ ኣነ ከም ዝመስለኒስ ንዓኻ ዝኾን መልሲ ሒዙ ዝመፀ ኮይኑ ስምዓኒ። ቃል ወሃቢ ቃል ናይ ኤርትራ ኢና ክንብሎ እንታይ ኢና ክንብሎ መቸም እንድዒ መቸም እንታይ ስልጣን ከም ዘለዎ ኤርትራ እንድዒ ኣወል ስዒድ ዝተባሃለ መልሲ ሒዙ መፂኡ ኣሎ። ንሱ ከዓኒ እንታይ እዩ ዝብል ዘሎ ሕጂ ሰዓት እዚ ተጋሩ ሲ ጭዋታት እዮም፣ ክቡር መንነት እዩ ትግራውነት። ሕጂ እንተ ደኣ ብርጌድ ንሓመዱ ትግራዋይ ዝበሃል ነይሩ ሲ ብርጌድ ንሓመዱ ክቡር እዩ ማለት እዩ፣ ጭዋ እዩ ማለት እዩ። ስለዚ ኣብ ዓድና ከዓ ንሕና ንፈልጦ ጭዋ ዝበሃል ሰብ እንድሕር ኣሎ፣ ባርያ ዝበሃል ሰብ እውን ኣሎ ማለት እዩ። ስለዚ ሲ መን እዮም እቶም ባሮት ዘለዉ፣ መን እዮም ከቶም ጭዋታት ዝኾኑ ዘለዉ ሰዓት እዚ? ስለምንታይ ከ እዚ ዘረባ እዚ መፂኡ ሕጂ? ኣነ ከምኡ፣ ኦኬ፣ ወዲ። ኦኬ፣ ደሓን፣ ሕራይ፣ ቀፅል፣ ቀፅል። ኣነ ከምኡ ክብል ከለኹ እካ ብዙሓት ኣለዉ ሕጂ እቲ ቅዋም ኣይፀደቐን ኣይተግበረን ገለመለ ዝብሉ ዘሎ እቲ ቅዋም ኣነ ሓደ ካብቲኦም 2 ዓመት ኮለል ንብል ነርና ማለት እቲ ርእይቶ ናይ ህዝቢ ክንእክብ እቲ ህዝቢ ዝፀሓፎ ቅዋም እኳ እዩ። ኣየተግብርዎን እዚ ካልእ ይብል ሕቶ እዩ። ኣብቲ ኣብ ቅዋም ዘሎ ነጥብታት ኣብኡ ተመርኪሰ እኳ ዝዛረብ ነይረ። ሓደ ኣብ ኤሪትሪያ ማለት ንስራሕ መፂኡ ህንዲ ይኹን ጃፓን ይኹን ገለ ይኹን ድሕሪ 5 ዓመት ባዕሉ እዚኣ ሃገር ሲ ንዓይ ደስ ኢላትኒ፣ ዜግነት ናታ ክሕዝ ዝደሊ ኣለኹ ገለ መለ እንተኢሉ ትህቦ ኢኻ። ይፍቀድ እዩ በቲ ናትና። ኣቦኡ ኤሪትራዊ እንተኮይኑ፣ ኣዲኡ ትግራወይቲ እንተኮይና፣ ኣዲኡ ህንዲ እንተኮይና፣ ኣለውና እንዲኡ ህንዲ የመን እንተኮይና ገለ መለ እዚኦም ኩሎም በቲ ቅዋም ናትና ኤሪትራውያን። ንስኻ ሓድሽ ከም ድላይካ ማለት መፂኻ ካብቲ ቅዋም ዘይተተግበረ ዋላ ኣይተግበረ ካብኡ ወፂኻ ማለት ሓድሽ ክትብል ኣነ ሕጂ ንዕኦም ክከላኸለሎም ኣይፈልጦምን እየ። ግና እቲ ዘረብኦም እቲ ዘቕርብዎ ኣብ ኩሉ እዚ ናይ ኣብ ሳዋ ዝካየድ ዝነበረ ዙርያታት 10ይ ዙርያ ነይራ፣ 50ይ ዙርያ፣ ገሊኦም ከዓ ሰንኪሎም፣ ገሊኦም ከዓ ብጥይት ተወጊኦም። እዚኦም ሕጂ ንስኻ ከም ድላይካ ማለት ቀደም ተጋርዮም ሕጂ ደገ ስለ ዝወፁ ካብ ዓዲ ፀገማት ተጋኒፍዎም ኣብ ስለ ዝወፁ ኣብቲ ኣርሚ ናትካ ነይሮም እንድዮም። እሞ እቲ ኣርሚ ናትና ተጋሩ ድዮም? እዚኣ ዘይኮነት ዳሕራይ ከዓ እቲኦም ስድሮም ኣብኡ ዘለዉ ንስኻ ሕጂ ንሓደ ካብቲኦም ብርጌድ ንሓመዱ ኣባላት ኮይኖም ዘለዉ ዋላ እምኒ ዝድርብዩ ዘለዉ ሓዉ ከዓ ኣሎ ኣብኡ እንድዮ ኮሎኔል ይኸውን ጀነራል ይኸውን ኣብኡ ኣሎ። ሕጂ ንስኻ ነቲ ሕብረተሰብ ፋሕ ክተብሎ እዚ ጭርሖታት፣ እቲኦም ከዓ ኣነ ዝገርመኒ ዘሎ እዚ ናቶም ኣይኮነን። እዚኦም ኣብ ደገፍቲ ኢና ዝብሉ ዘለዉ እቲ እኳ ካብ ዓዲ ይመፅኦም መልኣኽቲ ከምዚኣ ሕጂ ዘርኣኹኻ ማለት መደባት ኣሎ እንድዮ ናይ ሎቢን ንጥፈታት ዜና ዝብል መልኣኽቱ ካብ ዓዲ ዝመፀ መዓልታዊ ሓበሬታ ይመፀ ከምዚ በል እዚኦም ከምዚ እዮም በዓል ዓብደላ ጃብር እቲ ኣንተ ሽሙ ክገብሩ ከሎ ጅሃድ እዮም በል ብፅሑፍ እኳ ዝመፀ እዚኦም የብሎምን ናቶም ኣይኮኑን። ኣነ እዚኦም ከምዚ ኢሎም ኢልካ ክትቀየመሎም የብልካ። እቲ ስትራቴጂ እዚ ጭርሖታት ካብ ዓዲ እዩ ዝወፅእ ዘሎ። ሕጂ ኣነ መጠንቀቕታ ሂበ ነይረ። ኣብ መጨረሽታ ከዓ እቲ ሕጂ ሰሚዐዮ እዚ መን ኢኻ ትብሎ እዚ ዲፕሎማሲ ናይ በዓል ዲፕሎማሲ ኣብ ዓድና እንታይ ኮይኑ ምስላላ ሓደ ኣምባሳደር ናይ ግብፂ ነበር ኣብ ኣውስትርያ ብቀረባ ሕጂ ስሙ ደሓን ክረክበሉ እየ ፀገም ከይፈጥረልና ሓቲቶሞ ፀገማት ሲ ፕሬሲደንት ኣሳዳት ድሕሪ ዓብዱልናስር ዝነበረ ኩሉ ከም ድላዩ ሓንሳብ ምስ እስራኤል ዕርቂ ይገብር ሓንሳብ ከም ነቲኦም ምስኡ ዘለዉ ሚኒስተራት ኣየማኸሮምን ገለመለ ኢሎም ሓቲቶሞ። ኣሳዳት ኢሉ ዲፕሎማሲ ናይ ትራምፕ ትበሃል ብእንግሊዝ ዲፕሎማሲ ናይ ዓዋሉ እኳ እዩ። እዚኣ ልክዕ ሕጂ ኣብ ኤርትራ ንሪኣ ዘለና እዚ እኳ ዲፕሎማሲ ናይ ዓዋሉ እኳ እዩ። ስኩኒስ ንብሎም ንሕና ባፅዕ ስኩኒስ ትበሃል ኣሎ ድዮ? ኣኹም ስኩኒስ ዕዋላ ማለት። እወ ዕዋላ። እዚ ዲፕሎማሲ ናይ ዕዋሉ ብኡ ተመርኪስካ ሕጂ ሓደ ሃገር 100,000 ስውኣት ዝኸፈለት እዚ ከም ድላዩ መዓልታዊ ማለት ሓዝ ኣብ ስዊድን መፂኡ ሰብ ገለ ይብል ድሕራይ ከዓ ተጋሩ እዮም ገለ መለ እዮም። እዚኣ ከዓ ዘምፅኣ ምስኡ ሒዝዋ ዝመፀ ለለዉ ለለዋ ትብል ኣላ እንድያ ንዓ። ሕጂ እዚኦም ማለት ኣኽቢሩ እዚኦም በለው ከለው እዮም ኢሉካ። ደቀባት እዮም። ንሕና ኣሕዋት ኢና። ንሕና እንታይ ይብለካ ኣሎ? ድሕራይ ከዓ ኩሉ ረሲዑ እቲ ዝብሎ ዝበሃል ዝነበረ ናቱ ዘይኮነስ ንሱ ከም ዝበል ተባሂሉ እምበር እንታይ ዓቕሚ ኣሎ? ካብኡ ረሲዑ እዚ 25 ዓመት ኣብቲ ሕብረተሰብና ዘእትዎ ሕንፍሽፍሽ እቲ ጌም ኦቨር ዶ ሓደ ህዝቢ ኢና ዶ ገለ ዶ እዚ ኩሉ ዝበሃል ረሲዕካ ሲ ሕጂ እንታይ መፂኣ ከምቲ ንሱ ዝበሎ ዘይ ቃላቱ እኳ ናተይ ኣይኮነን። ዓባይ ትግራይ ትበሃል ፈሺላ፣ ሕልሚ ናይ ዓባይ ኢትዮጵያ ፈሺላ፣ ሕጂ ዓባይ ኤሪትሪያ ክንምስርት ኢና ኢሉ። ኣነ ሕጂ ንዑ እዚ ኣይፈልጦን እየ፣ ንዑ ክምልሰሉ ዘይኮነ እዚ ከምኡ በል ዝበሎ ንዑ ኣነ መልሲ ክህብ ይኽእል እየ። እዚኣ ንእሽቶ ዓዲ ክተመሓድር ዘይከኣልካ ከመይ ጌርካ ዓባይ ኤሪትሪያ ትፈጥር? እንታይ ሒዝካ ኢኻ ዓባይ ኤርትራ ክትፈጥር? ደሓን ዓባይ ኤርትራ ማለት ኩሉ እቲ ቀርኒ ኣፍሪቃ ከምቲ ሕልሚ ናይ ኢትዮጵያ ሕጂ ኣብይ ኣሕመድ ዘሎ ኩላ እቲ ቀርኒ ኣፍሪቃ ኮንትሮል ክገብር ጀሚሩ ኣሎ። ሕጂ ዳሕራይ ክንመፅእ ነቲ ሕቶ። እንታይ መስለካ፣ ኣነ ሓደ ሃገር ሽማት ከይጠቐስና ሎሚ ምስቲ ዘሎና ፀገም ሕፅረት ናይ ማይ፣ ሕፅረት ናይ ገለመለ ሕጂ መላገፂ ኮይኑ ሓደ ሕጂ ዓርከይ ኢልካ ትዕድሞ ወዲ ራሻ ጋዜጠኛ ነይሩ ኣዋሪዱና። ሓደ መንእሰይ ክንዲ ገለ ድሙ ዝመስል ሓደ ወዲ ካብ ግብፂ መፂኡ ነይሩ። 24 ከመይ ስኢልዋ ኣይፈልጥን። ዝኸፍአ እቲ ወዲ ራሻ ከዓ ኣብ ባፅዕ ከይዱ ማለት ኩሉ እቲ ደማሙ ዘሎ የለን ኢሉካ፣ ሃማማ የለን ከማን ከይዱ። ከምዚ ሕጂ ዝበሃል ዘሎ ዋላ ጨራሩ ኢሉካ ሃዲሞም ገዲፎም ኣብ ባፅዕ። ሕጂ እዚ እኮ ዓርክኻ ኢልካ ተምፅኦ ዘለኻ ንዓና ሲ ኩሉ ሰብ መላገፂ ገይሩኒ። ሓደ ኣሎ ሕጂ እዚኦም ሱዳን ንቕበሎም ዘሎና ትማሊ ቅድሚ ትማሊ ካብ ዱበይ ብነፋሪት ወሪዱ እንታይ ገይሩ ኣላ እንታይ ኣብ ዩቱብ ክሰደልካ ክእል እዩ። ሞባይል ናቱ ኣውፂኦ ብኣይሮፖርት ካብቲኣ ነፋሪት ውርድ ምስ በለ ኦ ኢሉካ بدأت المشكلة ሕጂ ጀሚርና ኢንተርኔት የለን ኣብዚ ዓዲ ኢሉካ። እዚ እኳ ሕጂ ትቕበሎ ዘላ ማይ የለን። ኣብ ሽቓቕ ንኸቲ ሸንከሎ ሒዝካ ማይ እዚ ኩሉ ሕጂ ብሱዳን ብዓረብ ኣነ እከታተሎ ኣለኹ። ሕጂ ንሕና ማለት ክንሕግዝ ፅቡቕ እዩ። እዚ ባህሊ ናይ ህዝቢ ኤርትራ እዩ ማለት ሓደ ከምቲ ንሕና ፅጉማት ነርና ናብኦም ከድና ዕቕባ ሓቲትና ንሶም ሕጂ ነባና ይመፁ። እዚ ኩሉ ውድርዱ እዩ። ግና ሕጂ ንስኻ ነቲ ህዝብኻ ማይ የብልካ፣ እቲ ዘድሊ ማለት ኩሉ ቀረብ የብልካ። ሕጂ እንደገና ማለት 300-400,000 ካብ ሱዳን እንተመፂኦም ግብፂ 4 ሚልዮን ኣትዮም ኣለዉ። ንሕና ሕጂ 1 ሚልዮን ካብ ወፃኢ እንተመፂኦም ማለት ኣበይ ደሓን ዋላ እንሻላ ኣብ ዝኾነ ይደቅሱ መግቢ ከ ከበይ መፅኦም የለን። እዚኣ ከዓ የላን። እዚኣ እንታይ መስለካ ገለ ኣሎ ሕጂ ሽማት ከይጠቐስና እዚ መንእሰይ ማዕበል ዝበሃል ከይዱ ነይሩ ዓዲ እዚ እንታይ ኮይኑ ኣይፈልጥን። ሕጂ ኣይትኹዱ ኣውፈርቲ ሲ ንዓዲ ኣይትኹዱ፣ ማይ የለ፣ ኤሌክትሪክ የለ። እዚ ምስ ተወደአ ዳሕራይ እዚ ምስ ቀረብ እዚ ምስ ገበረት መንግስቲ ትኸዱ ይብሎም። ሕጂ እንታይ መስለካ እዚ ዝቐረበ ሰብ ሓለፍቲ ዝረኸበ ኣብ ኤርትርያ 3 ወርሒ ኩሉ መዓስከራትና ርእዩ ገለ መለ ርእዩ መፂኡ። ሕጂ እንታይ መስለካ እቲ ሓቂ ሓንቲ ክብላ ዝደሊ እዚ ኩሉ ኮለል ንሕና ዓዱ ዝፀልእ ሰብ የለን። ሓንቲ ግና ክረዳእና ዘሎ ኤርትርያስ ሕጂ ዓባይ ሃገር ክትኸውን ኩሉ ይምነ እዩ። እቲ ናይ ዝቐለለ ነገራት ከየማላእካ ሕጂ ቤት ትምህርትታት ኩሉ ንሕና ኣነ ሕጂ በዚ ኣሎ ሪፖርት ናይ 20 ዓመት ብዓረብ ብሓደ ስራሐይ ስለ ዝነበረ ይእክቦ ነይረ። ኣብዚ ክተንብብ ከለኻ ሕጂ ኢትዮጵያ ከሊፋትና፣ ከሊፋትና እዚ ዝበሃል ብትግርኛ ከሊፋትና ምሽኪዳ ንሕና ነፍስና ከሊፍና። ሕጂ ሓንቲ ሴንተንስ ከንብበልካ እዚ ካ ኣብ 1997 እቲኣ መዓልቲ ቅዋም ዝፀደቐላ ብፓርላማ ዝወፀ ስቴትመንት እዩ። እቲ ስቴትመንት እንታይ ይብል? ሕጂ እቲ ቃለ መሕተት ምስ ፕሬሲደንት ሃገር ኤርትራ ዝገበሮ እኳ እዩ። ብዓረብ ከንብበልካ ዳሕራይ ብትግርኛ ክንትርጉም። اعتمادنا للدستور يشكل نهاية مرحلة انتقالية وبداية مرحلة دستورية. ምፅዳቕና ነዚ ቅዋምሲ ካብ መድረኽ ንመድረኽ የሰጋግረና ኣሎ ማለት እዩ። ዳሕራይ ከዓ ستقوم الأحزاب السياسية عندنا كاستجابة لحركة المجتمع وليس لإرضاء قوى خارجية. ምምስራት ናይ ሰልፍታት ክነተግብሮ ኢና። In respond እንታይ ትበሉ ከም ነቲ ህዝቢ ዝጠልቦ ዘሎ ንዕኡ ክነማልእ ደኣ እምበር ነቲኦም ወፃእተኛታት ኣብ ደገ ፀቕጢ ገይሮምልና ዘይኮነስ። ሰለስተ ዳሕራይ علاقاتنا ደሓን እዚ ሕጂ ናይ ندعو المعارضة السودانية ሕጂ سياسيا وليس عسكريا ንተቃወምቲ ሱዳን ንድግፍ ኢና ፖለቲካዊ ብሚሊተሪ ዘይኮነስ። እዚ ኩሉ ሕጂ ክትሓትት ከለኻ እዚ ቅድሚ 1976 ሕጂ ማለት ክንደይ ዓመት 26 እዚ ነጥብታት ኩሉ እንተንቢበ ሓደ ብሓደ፣ ሕጂ ንስኻ ደላይቲ ፍትሒ ዶ ተቃወምቲ ዝብሉ ዘለዉ፣ ንስኻ ንምንታይ ኢኻ ትቃወም ዘለኻ? እዚ እኮ ኣይረስዕዎን ንሶም። ንምንታይ ኣየተግበርኩምን ኢልካ ትሓትት። ሕጂ ኣነ ተቃዋማይ ኣይኮንኩን፣ ግን ሓትት ኣለኹ ከም ዜጋ፣ ከም ኤርትራዊ። እዚ ኩሉ ማለት ተኸሊፉ። ኢትዮጵያ ዳሕራይ መፅያ። ሕጂ ኢትዮጵያ ከሊፋትና፣ ከምዚ ብሰንኪ ኢትዮጵያ ነበረትን። ሕጂ ንስኻ ኣብ ኢድካ ነይሩ። እቲኣ መዓልቲ እዚኣ ቃል ዘቕረበላ፣ እቲኣ ቅዋም ኣብ ኢዱ ዝተቐበለላ ከሎ፣ ንፅባሒቱ ከተግብሮ ዝነበሮ፣ ሕጂ 26 ዓመት ንፅበ ኣለና። ሕጂ እዚ ኩሉ እንታይ ክብሉ፣ Märchenhaft ይበሃል ብጀርመን። Märchen እንታይ ማለት እዩ? እዚ ኩሉ ፅንፅዋይ። ፅንፅዋይ። ክነተግብሮ ኢና ኣሎና፣ ቀሪብና ኣሎና። ሕጂ ራሻ ክትሕግዘና እያ፣ ቻይና፣ እዚ ኩሉ ማለት ሪኢኻ እቲ ህዝቢ እዚ ኣነ ንምንታይ ከምዚ ትርር ኣቢለ ዝዛረብ ዘለኹ ገለ መልሲ ንምንታይ ይፈልጥ እየ። ሎሚ ኣለኹ፣ ፅባሕ የለኹ፣ ኣይርከበሉን እየ። ግና እቲ ሓንቲ ገድፋ ዝደሊ ዘለኹ ማለት እቲ ህዝቢ ሲ ክትቃወም ገለ ትቃወም ማለት ስቕ ኢልካ ኣርቲፊሻል እዩ። መንግስቲ 27 ነጥብታት ሒዘ ኣለኹ፣ እዚ ባዕሉ ዝፀሓፎ። ኣነ ሕጂ ናተይ ኣይኮነን፣ ግን ንስኻ ባዕልኻ ሰኒኻ ከምዚ ግበር፣ ቅዋም ግበር ዘይኮነስ ባዕሉ ተቐቢልና ኣለና፣ ክንተግብሮ ኢና፣ ኩሉ ህዝቢ፣ ጠለባት ናይ ህዝቢ ክንምልእ ኢና ዝበለ ኩሉ ማለት ሕጂ 99% ማለት ሕጂ መፂኡ ድሕሪ 32 ዓመት ኣበይ ኣላ ባፅዕ? ዓሰብ የላን፣ ፋብሪካታት የለን፣ ኩሉ የለን። እንዳ ስካርባ ዝሰርሑ ዝነበሩ ስቕ ኢልካ እሞ እዚ መን ኢኻ ሕጂ፣ ንመን ኢኻ ከምኡ ትብሎ ዘለኻ? ኣነ እዚኣ እንድያ ትመፅእ እታ ሕቶ። ሕጂ ኣነ እንታይ መሲሉካ ኣሎ? እዞም ጋዜጠኛታት ኣትዮም፣ ወላ እዞም ዩቱበርስ ኣብ ኤርትራ ኣትዮም ዝስእልዎ ዘለዉ ሲ ማንም ሰብ ክገብሮ ኣይክእልን። ማለት ሲ ብዙሕ ምቁፅፃር እዩ ዘለዎ። ከመይ ዓይነት ናፅነት ረኺቦም ዝስእሉ ኣለዉ? ናይ ሕቶ ምልክት እዩ ዝኾነካ። ሕጂ ንዓይ ግን ከም እንታይ ኮይኑ ዝስምዓኒ መሲሉካ? እቲ መራሒ ናይታ ሃገር ብዙሕ ግዜ ከምዚ ሕጂ ክትብሎ ዝፀናሕካስ ተዛሪቡ እዩ። እንዳ ፋብሪካ ናይ ጥርሙዝ ነይራ፣ ኣበየላ? የላን። ዓሰብ የላን፣ ባፅዕ የላን፣ ኩሉ የለን እዩ ብሙሉእ። እዚ ሕቶ ህዝቢ ምናልባሽ እቶም ደገፍቲ ምስማዕ ስለ ዝኣበዩ ድዩ፣ እስከ ብቪድዮ ገይሮም የርእይዎም እዞም ዩቱበርስ ተባሂሉ ድዩ፣ ኣርእዮም ተኣመኑ ተባሂሉ ድዩ ዝግበር ዘሎ? ኣነ ከምኡ እየ ዝብል። ምክንያቱስ እንታይ መስለካ፣ እቲ ፕረዚደንት ሕጂ ዝተዛረቦ ዘረባ ሓደ ጋዜጠኛ ከተግብሮ ዝኽእል ሰብ ኣይተረኽበን። ኣነ ብጀርመን እከታተሉ ኣለኹ፣ ብእንግሊዝ እከታተሉ ኣለኹ፣ ብፍላይ ከዓ እቲኦም ናይ ዓረብ እከታተሉ ኣለኹ። እቲ ጋዜጠኛ ወዲ ራሻ እዩ። ብዕድመ ናይ ኤምባሲ ናይ ራሻ እቲ ሕጂ ኢንፍራስትራክተር ኣብ ኤሪትሪያ ዘሎ ክምርምር ክርኢ ማለት ፍቓድ ንዑ ዝተዋህበ ንካልኦት ኣይወሃበን እዩ ማለት። ሕጂ ንስኻ ምሕዝነት ጌርካ ኣለኻ ምስቲ መንግስቲ፣ ካብኦም ትፅበዮ ነገራት ኣለካ። ሕጂ ሓደ ዝበሎ ኣሽኪዕዎም ብራሻ እኳ ይዛረብ ነይሩ። እቲ ትርጉም ዳሕራይ ምስ ወፀ እኳ ተተርጉም። ንሳ ኣይኮነን ትተርጉሞ። ምንጭታት ናይ ኤውሮጳ ገለ ዘለዉ ምስኦም ካብኡ ወሲዶሞ፣ እቲኦም ኮረስፖንደንት ናይ ጀርመን ኣብኡ ዘለዉ ካብኡ ወሲዶም ኣቃሊዖም። ሕጂ ኣብኡ ክትርኢ ከለኻ ሱዳን ሕጂ ዕርኽትና እዮም፣ ቅበሎም ኣሎና። በዓል ኣልበሺር እዚኦም፣ መን ኢኻ ኣልቡርሃን ዓርክና ኢልካ እቲኦም ኣብኡ ዘለዉ መዓልታዊ ኣነ ሕጂ ናይ ዌስኣፕ ናቶም እከታተል እየ፣ እንታይ ይፅሕፉ ኣለዉ ብዓረብ፣ እቲ ዌብሳይታት ናቶም እከታተል ስለ ንዓና ከመይ ጌርካ ብላክ ማርኬት ኣብኡ ትረክብ? ማይ የለን። ሓደ ከዓ ኢሉካ ንሕናሲ ይገርመኒ ኣሎ ኢሉ እቲ ሓደ ሓዉ ኣብ ኣውስትሪያ ኣሎ ደዊሉለ ነይሩ። ዋዕ፣ እዚ ወዲ እዚ ገንዘብ ብመንገዲ ጀርመን ጌርና ሰዲድናዮ፣ ኣብዚ ናይ ሓዋላ የብልናን። ግና እንታይ እቲ ፀገም? ማይ የለን፣ ግና ቢራ ኣሎ ኣብቲ ዓዲ። ኣነ ከዓ ቢራ ኣይሰትን እየ። እንታይ ክገብረለ? ብቢራ ድየ ክሕፀብ? ገለመለ ሕቶ ኣቕሪበሉ። ሕጂ እንታይ ትምልሰሉ ንስኻ ኣብ ኤርትራዊ? እስኪ ንዓኻ እዚኣ ሕቶ። ሓደ ኣብ ዓድኻ መፂኡ ከምዚ ከላግፀልካ ከሎ፣ ካብኡ ካ ደዊሉሉ ኢልዎ፣ ንሕና ፀገም ኣለና። ሕጂ ከዓ ናይ መጨረሽታ ሓበሬታ እዚኦም ኤርትራውያን ከይስከፉ ዘረባ ዘቕርቦ ዘለኹ፣ ከምዚ ስቕ ኢልካ ማለት ናይ ፅልኢ ገለ ከይፈጥር፣ እዚኦም እካ ትራንሲት እዮም። ትማሊ ውሳነ ኣውፂኣ ሳኡዲ ኣረቢያ ንኩሎም እዚኦም ኤርትራ ኣትዮም ዘለዉ፣ ሰምዓኒ ኣለኻ? ሱዳናውያን ካብ ሱዳን ዝሃደሙ ሓድሽ ስምምዕ ከለሉ ንዓመት ቪዛ ተዋሂብዎም ሳኡዲ ክኸዱ። ሕጂ ኩላ ትኸይድ ኣላ ማለት ስቕ ኢልካ ሰሙን እቲ ገንዘቡ ምስ ወደአ ሳኡዲ ኣረቢያ ይኸይድ። ክተስርሖም እያ ክትቕበሎም። እንታይ እዩ መደባ ስዑዲ ዓረብያ ሕጂ ማለት እቲ ኣሚራት ምስ ዳዕመ ሰሪዕ ስለ ዘሎ እዚኦም ከዓ እንታይ ይሓስቡ ኣለዉ እዚ ካልእ እዩ ኣነ ኣይፈልጦን እየ። ኣብዚ ጠጠው ዝብለልካ የለን። ገለ ንኬንያ ይኸይድ፣ ገሊኦም ከዓ ንኢትዮጵያ ይኸዱ ኣለዉ። ንምንታይ ኤርትራ ጸሊኦም ዘይኮነስ እቲ ህዝቢ ኤርትራ ማለት ጽቡቕ ተቐቢልዎም፣ ኣሕዋትና ኢልዎም። እንታይ ክገብረልካ ግና ማለት ኣብ ገዛኻ ቅጫ ዘይብልካ እንታይ ክትገብር ጋሻ? ንሶም ከማን ገንዘቦም ክሳብ ዘለዎም፣ ኣሕዋቶም ክሳብ ዘለዉ፣ ኢሚራት ይኹን ኣብ ገለ ዘለዉ ክሳብ ገንዘብ ዝሰድሎም ኣብዚ ዓዲ ጠጠው ዝብል እዩ። ሓደ ኣግሂዱ ተዛሪቡ። ህዝቢ ኤርትራ ሲ እግዚኣብሄር ይሓግዞ። ናይ መንበሮ ሃገር ኣይኮነትን። በጃኹም ካይሮ ክዱ፣ ኣብ ካልእ ኪዱ፣ ዩቱብ ኣውፅኡ ኣሎ። ኣብ ኣስመራ ኮይኑ ክትቆፃፀር ኣይትኽእልን ኢኻ። ሕጂ ንስኻ እዚኣ ሕቶ ናትካ ጋዜጠኛታት ፍቓድ ሂባቶም መንግስቲ ንኤርትራ ከፀልሙ እዚኣ ዘይትሕሰብ እያ። ነነ ከፀልሙ ይኮንኩ ዝብል ዘለኹ ኣይሓዝካንን ማለት እዩ። ኣነሲ እቲ ኢሳያስ እንታይ ሽሙ ኢሉ ነይሩ? ባፅዕ የለን፣ ዓሰብ የለን፣ ኩሉ የለን ኢሉ። ዝሰምዖ ኤርትራዊ ግን ኣይረኽብን። ብሕልፊ እቲ ሕጂ ኤርትራዊ ክንብል ከለና ደጋፊ ኣካል ማለት እዩ። እምበር እቲ ተቃዋማይ ዝፈልጥ እዩ ከም ዘየለ ዝኩሉ። ሕጂ እቶም ደገፍቲ ሕጂ እዚኣ ፀንሓኒ ደጊምካያ ኣለኻ። እዚኣ ሰለስተ ኣርባዕተ ሻብ ሕጂ ኣነ ኣብዚኣ ዶ ክገብራ ክትርእያ? ኦኬ። እዚኣ እተወለድኩላ ቦታ። ኣራይ። እንጥብለ እዚኣ ገዛና እቲ ድሕሪት ዘሎ ኣርባዕተ ሓሙሽተ ስታንሳ ናትና እዩ። ባፅዕ ከይደ ሕጂ ኣነ ግደፎ እቲ ካልእ ናይ ባፅዕ ኣንያል። ኣነ ሰለስተ ኣሕዋተይ ኣለዉ ኣብ ዲያስፖራ፣ ካልኦት ከኣ ኣሎና ኣብኡ ዘለና። ከይደ ባዕለይ ኣብ ባፅዕ እቲ ናይ ጤሳ ዝህብ ወላ ሓላፊ ረኺበዮ ኢለዮ፣ ንሕና ከመይ ጤሳ ኣይደልን እየ፣ ጤሳ ኣሎኒ ዝተወለድኩሉ ቦታ ክፅግኖ። እዚ እኳ 2001 እዩ። ኖ፣ ኣይፍቀድን እዩ ኢሉኒ። መንግስቲ እዚ ሙዚየም ድዩ ዝበሃል ብትግርኛ እንታይ ይበሃል ኣይፈልጥን። ከምዚ ባፅዕ ሕጂ ከምዚ ናይ ጥንታዊ ቤተ መዘክር፣ ቤተ መዘክር። ቤተ መዘክር ባፅዕ ከምኡ። ሕጂ ኣነ ባፅዕ የላን ክብለኒ ከሎ እዚኣ ባፅዕ መሃለወት ነይራ ንዓይ እንተዘፍቅዱለይ ገዛ ክፅግን። ካልኦት ከዓ ኣሽሓት ኣለዉ ከማይ። እዚኣ ሕጂ ኣውያት ገይሮም፣ ዋ፣ እዚ ገዝኡ ስለዚ ናይ ውልቂ ገይሮም። ኣነ ብነፍሰይ እዛረብ ኣለኹ፣ ስድራ ኣለውኒ። ስድራ ሕጂ 35 ዝኾኑ ኣዝማደይ ከዓ ኣለውኒ። ሳዑዲ ኣረቢያ ኻላስ ኣሪግኩም ብዕድመ ኻላስ ደፊእኩም ስራሕ የለን ገለመለ ንካይሮ ከይዱ። ፋሚሊ ናትካ ኣብ ኣሜሪካ፣ ኣብ ኣውስትራልያ፣ እዚ ኩሎም ኣሕዋተይ ደቆም ደቂ ደቆም ኣብ ስዊድን፣ ኣብዚ መፂኦም። ንምንታይ እንተ ኢልካኒ እዚኣ ገዛ እንተትፅግን ንሕና ገዲድና መለስና ይብለኒ። ኣብዚ ሰሪሕና ንዕኦም ማለት ኣብዚኣ ቦታ እተወለድኩላ ዋላ ኣጣል ኣምፂኻ ገለ መፂኻ ከብቲ ኣምፂኻ ኣብኡ ክነብሩ ምኽኣሉ ነይሮም። ሓደ ኣብ ቦታ እተወለደላ ኣይግባኣካን እዩ፣ ካሊእ ኺድ ኣብ ኣስመራ ኺድ ገለመለ ገለ ዝብለና እዚ ኣይቅበሎን። እዚ እኳ እዩ። ንምንታይ ክብል ከሎ ባፅዕ ቀደም ድሕሪ ናፅነት ኩሎም እቲኦም ናይ የመን ይኹኑ እንዳ ባሓምዱን ገለመለ ጠለብ ኣቕዲሞም ክንፅግኖ ኣብዮሞ። ንምንታይ ትፅበላ? የላን ክበሃል ኣይከኣልን እዩ። ዩኔስኮ ከዓ መፂኣ ሓቲታ ሓገዝ ንክትህብ ክትፅግን። ኣነ ሓደ ካብቲኦም እዚ መደብ ሒዘ ዝነበርኩ። የለን ኢሎም። ኣስመራ ቀዳምነት፣ ኣስመራ ከዓ ቀዳምነት ኣብቲ ናይ ዩኔስኮ ተመዝጊባ እንድያ። እንታይ ኮይና ሕጂ ኣስመራ? ሕጂ እዚኣ ባፅዕ የላን ገለመለ። ኣነ ባፅዕ የላን ገለ እቲ ናተይ ሕቶ ዘሎ ሲ፣ ስለምንታይ እቲ ደጋፋይ ግን ፅቡቕ ኣላ ዓድና፣ ትውጨፍ ኣላ፣ ትምዕብል ኣላ ዝብል ዘሎ ሲ፣ መን እዩ ዘይተረድኦ ዘሎ ሕጂ? ንሶም ድዩ ዘይተረድኦ ወላ እቲ መራሒ ዘይተረድኦ? እንታይ መስለካ፣ ንሶም ኣብኡ ስለ ዘየለዉ፣ ኣብቲ ከዓ 40 50 ዓመት ተሰዲዶም ስለ ዘለዉ፣ እቲ ኩነታት ሕጂ ሓደ ባፅዕ የላን። እዚኣ ሕጂ ክንደይ ስምዒት ፈጢራ ኣላ ኣብቲኦም ደቂ ቀይሕ ባሕሪ ኣብኡ ዝተወለዱ ከምዚ ከማይ ገለ መለ ብዙሕ። ኣነ ከዓ ኢለ ኣስመራ ኣላ ድያ? እንታይ ኣብኡ ኤሌክትሪክ የለን፣ ኣብ ባፅዕ የለን፣ ኣብ ኣስመራ የለን። ማይ ኣብ ባፅዕ የለን፣ ኣስመራ የለን። እወ፣ ሕጂ ንስኻ እንታይ፣ ንሱ እንተዝብል ኣስመራ የላ ከማን ኻላስ ኣነ ምተሓገዝኩ ነይረ። ካልእ የለን ኩሉ። እቲ ናይ ቀደም ናይ ጥልያን ዝነበረ ገዛውቲ ገለመለ ዋላ ንዕኡ ክንፅግኖ ኣይከኣልና። ሕጂ እንታይ መስለካ፣ ኣነ ብእንግሊዝ I'm fed up ይብለካ። ሕጂ ኣነ እንታይ እትውካ፣ ንምንታይ ኣፍካን ኢድካን ኣኪብካ ኣብ ገዛኻ ኮፍ ዘይብል ዝብሉኒ ብዙሓት ብፆተይ ነይሮም። ገሊኦም ሓሊፎም፣ ገሊኦም ከዓ ኣብ ማእሰርቲ ኣለዉ። ንሱ ኣይኮነን ዝዛርበኒ ዘሎ። ኣነ ሕጂ መን እዩ እዚ ከምኡ ዝገብር ዘሎ? እንታይ ዕላምኡ? ሓደ ኣብዚኣ ገዛ ተወሊደ፣ እዚ ገዛውትና ኣነ በይነ ዘይኮንኩ ሕጂ ገለስ 500፣ 600 ፋሚሊ ኣለዉ ኣብዚኣ ንእሽተይ። ኩልና ከዓ ስራሕ ኣሎና። ተማሂሮም ካባይ ንላዕሊ ዝተማሃሩ ኣለዉ፣ ቢዝነስ ዝገብሩ ኣለዉ፣ ኣብ ኤርትራ ዘይኮነስ ኣብ ወፃኢ። እዚኦም ሕጂ ንዖም እዚኣ ገዛ ሲ ክትፅግና ሰብ ሒዘ መፅየ ነይረ፣ እቲ ኮንትራክተር ዝበሃል እዚ ማዕፆ ገለ መለ። ኣርባዕተ ገዛውቲ 20,000 ዶላር ኢሉና። ኩሉ ምስል ምስቲኣ ካንቸሎ 20,000። ሕጂ እንታይ 20,000 ንስኻ ኣብ ኣውሮፓ ትሰርሕ፣ ሰለስተ ኣሕዋት ኣብ ሳዑዲ፣ ኣብ ኣሚራት፣ ኣብ ጀርመን ዝሰርሕ ዘለና 20,000 ዶ ምፀገመና ነይሩ? ኣባኹም ጥራሕ ኣይኮና፣ ኣብ ዝበዝሕ ህዝቢ ኤርትራ ዘሎ ሽግር እዩ። ካብቲ ናይ ኣወል ከይወፀና እንከለና ዓንቶይ ዝጠቐስካያ ሓንቲ ታሽሙ ነይራ። ንኣወልሲ ንክነምፅኦ ደሊና ነይርና። ንዝተወሰነ ደቃይቕ ሲ 500 ኦይሮ ሓቲቱ እዩ። ኣምፅኦ መፅእ ተፈንያ እኳ እቲኣ ግጥሚ እያ ኣላ ሕጂ። ግጥሚ ኣላ፣ ሰዲዱልና ነይሩ። ንሱ ዘይኮነስ ሰለስተ መደባት ወሃሾን ትበሃል፣ እዚኣ ዝዓበየት ማለት መደብ እያ። እዚኣ ኣብ ፅልኣ እትያትና፣ ዋላ ገሊኦም ሓደ ሽሞም ከይገለፀ ኣምባሳደራት ገለ መለ፣ ከመይ ደፊርኩም ሲ ኣብ ሆርና ትፍንዉ፣ ኣብ ኤርትርያን፣ ኣብ ናይ ኤርትርያ ዘይትፍነወት? ኣነ እሞ ኢለዮም፣ እዚ መደብ እዚ ባዕሉ እቲ ፕረሲደንት ሒዝዎ ኣሎ። ኣብኡ ዘይትጠርዑ፣ ንምንታይ ኣብ ሆርና ሰዲድኩማ? ንምንታይ ናባና ዘይትሰድዎ? ንምንታይ ንሶም ሕጂ 400,000 ክርእይዋ ከሎ ካልኩሌሽን ናይቲ ዩቱብ እኳ እዩ ዝርእይዎ ዘለዉ። እዛ ንዓና ትግበኣና ነይራ፣ እዚኦም ሲ እንታይ ኣይትግብኦም ዝብል። ዳሕራይ እቲ መደባት ምስ በዝሐ ካልኩሌሽን ጌርና። ሕታ ንሕና ሲ ከድና ሕጂ ከዓ ምሳና ክቕፅሉ እንተኮይኖም ንኽፈሎም። ሕጂ ኣነ መብፅዓ ኣትየ ኣለኹ ነቲኦም እዚኣ ስራሕ ዝገበሩልና ገለ 1,000 ዶላር ገለ ከድልየና እዩ። እቲ ዝበልኩኻ እቲ ኮንትራክተር ምሳና ዘለዎ ወዲ ጀርመን እኳ እዩ ትካል ዘለዎ። እሞ ኢልዎ ፅቡቕ። ሕጂ እንታይ ሓደ 1,000 ዶላር ክብለካ ከሎ ንምንታይ ክፅሕፍ ኣለካ? ንዮሴፍ 200 ሂበዮ፣ ስለዚ ኣብኣ እኳ ይወፅእ። ኖ፣ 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 ኣወል ስዒድ 2,500 ኢሎ፣ እቲ ካልኣይ ከዓ 100 ገለ መለ። ወረቐት ኣምፅኡ ሰዳ ኣይወሰዳን ከዓ እቲኣ ገንዘብ ዝገርመካ። ንምንታይ ሽማት ክወፅእ እዩ? ኣብቲ ቪድዮ ገና ሒዘዮ ኣለኹ ኣነ ኩሉ ምሳሌ። ሕጂ ንስኻ እዚኦም ሕጂ ኣብ ኣስመራ ኣገልግሎት ይኹኑ ኣብ ሚኒስትሪ ዜና ዘሎ ሓገዝ ይግብኦም እዩ። ኣነ ንዖም በቂቀ ኣይኮንኩን። ግና እቲ መን እዩ ከምኡ ዝገብር ዘሎ? መንግስቲ ገንዘብ ስኢና ድያ ማለት ነዚኦም ሰራሕተኛ ሚኒስትሪ ዜና ዘሎ ዋላ እቲኦም ጋዜጠኛታት ሕጂ እንታይ መስለካ ከምኡ ኮይኑ ሓደ ገጣማይ እንተኮይኑ ምስ ገለ ኣታሕዞ እስኪ ሓግዞ እዩ ካብ ሎንዶን ዘለዎ ኣብ ኣሜሪካ ዘለዎ ገለ መለ ብሓገዝ ናይ ዲያስፖራ ከምዚ ደቂ ስውኣት ርኢኻ ከምኡ እዮም ዝቐፅርዎ። ሕጂ ከምዚ ርኢኻ ብዜና በዚ መንገዲ ከምዕብል እንተኮይኑ ኣነ ሓንቲ ዮሴፍ ብሓንሳብ ሰሪሕና ኢና የኽብረካ እየ ትፈልጦ ኢኻ ከዓ እቲ መርገፂ ናተይ ናይ ኮመርሻል ኣነ ንስኻን ከማና ዝመስሉ ገለመለ ኣነ ሕጂ ናይ ቢዝነስ ክገብር እንተደሊ ኣብ ሆርና ይሰርሕን እዩ። ከም ኣማኻሪ ኮይነ ናይ NGO እዚ ሕጂ ንጉስ ኮይኑ ዘሎ ሰልማን ኣብ ሳዑዲ ኣረቢያ ናይቲ ቻሪቲ ናቱ ኣማኻሪ ነይረ። ኣብ ኩሉ ዓለም ዘውር ነይረ። 20 ገለመለ ዝኸውን ፓኪስታን ኣይገደፍና፣ ባንግላዴሽ ኣይገደፍና፣ ኣብኡ ምቐፀልኩ ነይረ። እዚ ወራር ምስ መፀ ግና ኩሉ ገዲፈ እየ። ሃገረ ኢለ ሓቲተ ከዓ እዚ ኩሉ ትገብሮ ዘለኻ ኣበርክቶ ንሃገርካ እንተትገብሮ ኢለ ፈቲና ከዓ እዚኦም ሓገዝ ዝህቡ ኩሎም ሒዝናዮም ከድና። የለ ንሕና ሲ ባዕልኻ እንታይ ፀላኢ ነፍስኻ ዝበሃል ኣሎ ድዩ? ንሕና ፀላእቲ ነፍስና ኮይና ዕድል ኣይህቡኻን እዮም ማለት ክትሰርሕ። ኩሉ ሕጂ እቲ ኣበርክቶ ክንገብሮ ሓሲብናዮ ዝነበርና ዋላ ሕጂ ኣብ ስዊድን ሳብ ፋንድሬዚንግ ገይረ ኣሜሪካ ከይደ ለንዶን ከይደ ኩሉ ንገብሮ ዝነበርና ያ ሓንቲ ዘላ ንስኻ ጎስጋስ ክትገብር ይፍቀደካ እዩ። ክትሓትት የብልካ እንድሕራይ እቲ ገንዘብ ኣበይ ከይዱ ኣብ መዓልኡ ዶ ወሪዱ ኣውዒሉ ኣይወዓለ እዚኣ እኳ ሕጂ ተበእስ ዘላ ንዓይ ዘይኮነስ ዋላ ሕጂ በዓል ማዕበል ገንዘብ እንተውፂና ንህዝቢ ሓቢርና ኣለና ቤት ትምህርቲ ክንሰርሕ ኢና ኣይምልክተካን እዩ ተባሂሉ። ንምንታይ እንተ ኢልካ ንስኻ ገንዘብ ክትእክብ ይፍቀድ እዩ ግና ክተረክቦ ኣለኻ ንኤምባሲ ዝብል። ሕጂ እዚኣ እኳ እያ ሕጂ ካሊእ ብዙሕ ፍልስፍና እዚ ጠዊኻ ጠዋዊኻ ዝዛረብ ዘሎ ኣነ ሕጂ ዲፕሎማት ነይረ ፈልጦ እየ። ኣብ ናይ ኮሮና መፅኡ ንሕና ሓገዝ ካብ ዩናይትድ ኔሽን ተዋሂቡና ኣይድልየና ንባዕልና ክንገዝእ ኢና ተባሂሉ። ኣብ ህዝቢ መፅኣ ናይ ሓደ ካብቲኦም 500 ኦይሮ ግና ደፊራ ኣበይ ከይዳ እቲ ኣነ ዝኸፈል ካልኦት ግድፎ። ዳሕራይ ኣብ ኣውስትርያ ዘለዉ እቶም ዝኸፈሉ ንዓይ እኳ እዮም ዝሓቱኒ። ኣነ እኳ ጎስጋስ ገይረ። ገለ 5፣ 19,000፣ 20,000 ዝወፀ ገንዘብ ናበይ ከይዱ? ኣይተራእየን፣ ኣብ ቲቪ ኤረ ኣይወፅእን። ኣበይ ኣብፂሕኩዎ? ኣነ ከምዚ ኣነ ዝወሰድኩ ኮይኑ ዝሰሚዑ። ካልኦት ከዓ ከምኡ ኣሎ። ሕጂ እንታይ መስለካ፣ እቲ ኢንፍራስትራክተር ናትና ከምዚ ክቕፅል ኣይኽእልን እዩ። ሕጂ ኣነ ንምንታይ እዚ ኩሉ ዝገልፆ ዘለኹ? ትማሊ ከዓ መደብ ርኢ ነይረ። እዚኦም ናይ ብርጌድ ንሓመዱ ይኹኑ ካልኦት ይኹኑ፣ እዚ ገንዘብ ምእካብ ፀገም ዝፈጥር እዩ። ፕሮፌሽናል ኣካውንተር ሓደ ማለት ሰብ ክትቆፅሮ ከለካ ፅባሕ ክትሓቶ ከለካ መልሲ ዝህብ ዝኽእል። እዚ ከምዚ ንገብሮ ዘለና ኣውፅኡ ደሓን ገለ ተኣሲሩ ኣሎ ገለ ዝበሃል ኣብኡታት ፅባሕ ክገፍሕ ከሎ እቲ ጉዳይ 10,000 ዘይኮነስ ሚልዮን 2 ሚልዮን ክበፅሕ ከሎ ዳሕራይ ኣብኣ ግጭት እያ ዝፈጥር። እና ሕጂ ብሆርን ኦፍ ኣፍሪካ ፅባሕ ነዚኦም ኩሎም መዓና ኣበርክቶ ዝገበሩ ኤኒ ማንም ሰብ ክሓትት ይኽእል እዩ። ብሰናቲም ንሳተላይት ክንደይ ከፊልና፣ ሰራሕተኛ ምሳና ዘለዎ ኣብ ሱዳን ይኹን ኩሎም እዚኦም ኮረስፖንደንት ክንደይ ይወስዱ ነይረ ወርሒ፣ እዚ ናይ ዌብ ማይስታ ምሳና ዘሎ ክንደይ ይወስድ፣ ኩሉ ሬጅስትርድ ስለ ዝኾነ ጀርመን ትፈልጦም ኢኹም። ኣብ ድራፍት ኣሎ። ዳሕራይ ከዓ ነቲኦም ምሳና ዝሰርሑ ዘለዉ ይሰምዑኒ ኣለዉ። ሕጂ ከዓ ኩሎም ሰሙን ሰሙን ቅዳሕ ይመፆም ነይሩ። 5 ሳንቲም እንተወፂኣ ወርሓዊ ዝኸፍሉ ኣለዉ። ኢንቮልቭድ ኣነ ማለት ኣነ ኩሉ ኢደ እየ። ኣነ ሕጂ ዝገርመካ እዩ፣ ሓደ ሰብ ኣካየዲ ስራሕ እዚኣ ብኣ ክንምለስ ኣካየዲ ስራሕ ኢኻ ትብሎ ከለኻ ኣነ ንበደዊ ቀደም ንእልያስ ኣማረ መደብ ክገብር እንተኮይነ ብቋንቋ ዓረብ ወይ ኣጋይሽ ክዕድም እንተኮይነ ንዕኡ ፍቃድ ክሓትት ኣለኒ። ኣነ ከም መስራቲ ደዊለ ፅባሕ መደብ ኣላትኒ ብዛዕባ ከምዚ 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 ኣይክልክለካን እዩ። ግና ማለት ንስኻ ቦትኡ ክትሕልወሉ ኣለካ። ሪስፔክት፣ ያ። እወ፣ ሪስፔክት። በደዊ ከዓ ኢድን ጓንቲ ኮይና ንሰርሕ ኣብ ኣውስትራልያ እዩ ዘሎ። ለይትን መዓልትን ምሳና ዝሰርሕ ንሱ ዝገበሮ ኣበርክቶ ኢንጂነር እኳ እዩ። ቬሪ ቬሪ ፕሮፌሽናል ዝኾነ ኣብ ናይ ሌኣውት ገለ መለ ይሕግዘና ነይሩ። ኣነ ሕጂ እልያስ ሓሚሙ 4 ወርሒ ምስ ኣብከረ ንሕና ንዕኡ መሪፅና ነርና ከም ኤዲተር ኢን ቺፍ ሓላፊ ኣካየዲ ስራሕ ሓቶ ነይረ። ንዕኡ ከይሓተትኩም ኢለዮም ኩሉ ኩሉ ክትገብሩ ዋላ ንኩሎም ንዓይ ይድውሉለይ ከምዚ ኖ ኖ ኖ ኖ ኖ። ሓላፊ ንሱ እዩ፣ ንዕኡ ደዊልኩም ከምዚ፣ ሕጂ ኣነ ሆኖክ እንታይ በልኩ፣ እዚ ክብሪ እዚ ስቕ ኢልካ ፕሮፌሽናል እንተኾንካ ይግብኦ እዩ። ሆኖክ ስለ ዝኾነ ወይ ዓቕሚ ኣለዎ ገለ መለ ስለ ዘይኮነ ከም ሰቡ ግና ሓደ ኣካየዲ ስራሕ ክትብሎ ከለኻ he is a general manager። ኩሉ ዓለም ከምዚ እዩ ዝምራሕ። እዚኦም ሕጂ ብድሕሪት ኮይኖም ገለ መለ ዝዛረቡ ዘለዉ ሓሳብ ከቕርቡ ይኽእሉ እዮም። ስትራቴጂ ናይቲ ማዕከን ክህንፅፁ ይኽእሉ እዮም። ግና ንሶም ሕጂ ገባርን ገበርትን ሓደግትን ክኸውን እዚ ሕጂ፣ እስኪ እዚኣ ደሓን ወላ ሪስክ ንእቶ፣ እዚ ናይ ዲክታቶር ስራሕ እዩ። ኦኬ፣ እዚኣ ጌርና ክንዓፃ ሎማዓንቲ። ሕራይ፣ ወዲእና ኣለና። ብጣዕሚ የመስግነካ ነዚ ዝሃብካና ኣስተምህሮን መግለፅን። ኣብ ቀፃሊ ክሳዕ ንራኸብ፣ ብደሓንኩም ክቡራት ተኸታተልቲ መደብና። እምበኣርከስ ሎማዓንቲ ተዳልዩ ዝነበረ መደብ እዚ ይመስል። ኣብ ካልኣይ ክፋል ናይዚ ቃለ ምልልስ ንራኸብ ኢና። ክሳብ ሽዑ ደሓን ኩኑ።